ሰላም ዝኸበርኩም ተኸታተልቲ ለሰ ስፖርት፣ ከመይ ቀኒኹም? ንሎሚ ቀዳም እውን ንዓኹም ይበቕዑ ዝበልናዮም ትሕዝቶ ሒዝና ኣብ ሰዓትና ተረኺብና ኣሎና። ንምክትታልኩም ብኽብሪ ዝዕድም ኣሚር ዓሊየ። መደብና ከም ወትሩ ብጣዕመ ዜማ እዩ ክፍልም፣ ብሓባር ነስተማቕራ። Goes across, and it is right in the centre. Mads Pedersen, Pedersen, Girmay, Biniam Girmay, Biniam Girmay wins his first ever stage of the You make history. You know it for Africa and for Intermarché. You know it, Bini. We're so proud of you. So strong. So strong. Ça, c'est Bini, ça. Alors. ስፖርት ኣብ ሃገርና ናብ ሓደ ዘመን ዝጸጋጋዕ ዕድመ ዘለዎን ኣዝዩ ፍቱው ዝኾነ ዓውዲ ድማ እዩ። ካብ መግዛእቲ ኣትሒዙ ድማ ብብዙሕ መንገድታት ምስጋር፣ ድሕሪ ናጽነት ግን መንግስቲ ኤርትራ ንመንእሰያት ብስፖርት ንምኹስካስ ካብ ዝብል እምነት ተበጊሱ ኣብዚ ዓውዲ ገዚፍ ማል ኣፍሲሱን ከፍስስ ድማ ጸኒሑን እዩ። ሳላ ዝተገብረ ወፍሪ ድማ ውጽኢቱ ድሮ ክሕፈስ ጀሚሩ ኣሎ። እዚ ኣብ መላእ ሃገር ሳላ ንዝተፈላለየ ዓይነት ስፖርት ዝተገብረ ወፍሪ ህዝቢ ኣብ ስፖርት ዘለዎ መረዳእታ ብምስፍሑ እውን ኣብዚ መዳይ ምስ መንግስቲ ኢደ ኢድካ ኢሉ ይሰርሕ ኣሎ። መንግስቲ ኤርትራ እውን ስፖርት ኣብ ኮም መሰረት ብዝገበረ ምምሕዳር ክካየድ ኣለዎ ብምባል ንህዝቢ እዚ ዓውዲ ዋንነቱ ምዃኑ ተረዲኡ ንምዕዋቱ ንክሰርሕ ሳላ ዝኸፈተሉ ዕድል ከኣ ኣብዚ እዋን እዚ ኣብ ሃገርና ኤርትራ ኣብ ዝተፈላለያ ዞባታት ዝርከቡ ብቁጽሪ ኣሽሓት ዝኾኑ ህጻናት ኣብ ትሕቲ ናይ ግራስሩት ንጥፈታት ከም ዝጥርነፉ ብምግባር ብዝተፈላለዩ ስልጠናታት ከም ዝዓብዩ ገይሩ። ኣብዚ እዋን ዝተፈላለዩ ህጻናት ኮነ ኮተቴ ነቲ ብዘልማድ ዝፈልጥዎ ዝተፈላለዩ ዓይነታት ስፖርት ብስነ ፍልጠታውን ንሱ ድማ ብክልሰ ሓሳቡን ተግባራውን ብዝኾነ መንገዲ ይቐስምዎ ብምህላዎም ድማ ካብቲ ዝዓበየ መኽሰብ ናይዚ ፕሮጀክት እዩ። ዝኸበርኩም ተዓዘብቲ፣ ኣብ ናይ ሎሚ ሰሙን ንኡስ መደብ ሌላ ንንጥፈታት ኣብ ዞባ ማእከል ከተማ ኣስመራ ናብ ትርከብ ምምሕዳር ንኡስ ዞባ ጸጸራት ብምምራሕ ንዝካየድ ዘሎ ንጥፈታት ስፖርት ግራስሩት ዝድህስስ መደብ ኢና ናባኹም ቀሪብና ዘሎና። ሰናይ ምክትታል። መደብ ግራስሩት ኣብ ንኡስ ዞባ ጸጸራት ናይ 15 ዓመታት ዕድመ ዘለዎ ኮይኑ፣ እዚ ብዝተፈላለዩ ዓውድታት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ ሓቒፉ ዝካየድ ዝተፈላለየ ስልጠናታት ዘለዎ ፕሮጀክት እዩ። ነዚ መደብ እዚ ዝመርሑ ድማ ኣብ ዝተፈላለየ ግዜያት ዝተተኻኸቡ ፍሉያት ኣብ ዓውዲ ስፖርት ድማ ዓቢ ኣፍልጦን ዕምቆትን ብዘለዎም ኣሰልጠንትን ኣለይትን እናተኣልየ ድማ ይኸይድ ኣሎ። ኣቶ ሚካኤል ሃብተ ማለት ፓቸ ነባሪ እዚ ምምሕዳር ኮይኑ፣ ቅድሚ 2 ዓመት ህዝቢ ናይዚ ምምሕዳር ከባቢ ኣብ ዘካየዶ ምርጫ ኣካያዲት ኣካል ስፖርት ከም ምክትል ኣቦ ወንበር ብምዃን ዘገልግል ዘሎ ኮይኑ፣ ኣብ ሱፐር ዲቪዥን ኤ ዞባ ማእከል ከኣ ንክለብ ኣስመራ ቢራ ዝዕልም ዘሎ ገዲም ተጻዋታይ ኩዕሶ እግሪ እውን እዩ። ኣቶ ሚካኤል ንንጥፈታት ግራስሩት ናይዚ ንኡስ ዞባ ኣመልኪቱ ዝሃበና ርእይቶ፣ እዛ ኮሚተ ስፖርት ካብ ታሕቲ ጀሚራ ክትዓዪ ምጽናሓ ብምግላጽ፣ ቅድሚ ናብ ስራሕ ምእታዎም ቅርጺ ስፖርት ናይቲ ንኡስ ዞባ ንክዕረ ብምስራሕ፣ ካብኡ ተበጊሶም ከኣ ኣሰልጠንቲ ብሓድሽ ኣወዳድባ ዳግም ሰሪዖም ነቲ ዕዮ ከም ዘበገስዎ ገሊጾም። ዛጊድ ክሳዕ ሎሚ ምምሕዳር ከባቢኦም ኣብ ዘተስፉ ኩነታት ከም ዘላ ብምግላጽ፣ እቲ ጻዕሪ ቀጻሊ ምዃኑ ድማ ገሊጾም። ኣብዚ መደብ እዚ ኣብ ጾታታት ኩዕሶ እግርን ኣትሌቲክስን ዝነጥፉ ኣስታት 540 ካብ ህጻናት ክሳዕ ኮተቴ ይስልጥኑ ከም ዘለዉ ብምግላጽ፣ ካብዚኤን እተን ኣስታት 40 ደቂ ኣንስትዮ ምዃነን ገሊጹ። ኣብ ዝሓለፈ ክልተ ኣዋርሕ እዚ ምምሕዳር ከባቢ ውሽጣዊ ውድድራት ብምስራዕ፣ ንንኡስ ዞብኡ ወኪሉ ኣብ ናይ ዞባ ትጋጠም ጋንታታት ከም ዘቖመ እውን ኣፍሊጡ ኣሎ። ምክትታል ወለዲ ካብቲ ደራኺ ሓይሊ ምዃኑ ብምግላጽ ድማ ኣቶ ሚካኤል፣ ወለዲ ደቆም ኣብ ክንዲ ምልኣኽ እንታይ ይቐስሙ ከም ዘለዉ መጺኦም ብምክትታል ከተባብዑን ምስ ኣሰልጠንቲ ድማ ሓሳብ ንሓሳብ ክለዋወጡን ተላብዩ። ሰልጠንቲ ኣብ ሰሙን ክልተ ግዜ ማለት ቀዳመ ሰንበት ናይ ክልሰ ሓሳባውን ግብራውን ስልጠና ከም ዝወስዱ ዝገለጸ ኣብ መደብ ግራስሩት ንኡስ ዞባ ጸጸራት ኣካየዲ ስራሕን ኣሰልጣንን ዝኾነ ኣቶ ምስግና እሙን፣ ሰልጠንቲ ተምሃሮ ብምዃኑ ካብ ትምህርቶም ከይሰናኸሉን ልዑል ዝኾነ ምክትታል ከም ዝግበረሎም ብምብራህ፣ ኣሰልጠንቲ ግን ናይ C ደረጃ ዘለዎ ስልጠና ቅድሚ 6 ዓመታት ምውሳዶም ንዖም ንምዕባይ ድማ ምስቲ ዘሎ ዘመናዊ ኣገባብ ኣሰላጣጥና ኩዕሶ እግሪ ዝምጥን ናይ ተሃድሶን ዕቤትን ስልጠና ስለ ዘይተዋህቡ ግና ፌደሬሽን ኩዕሶ እግሪ ዞባ ማእከል ኮነ ሃገራዊ ፌደሬሽን ኩዕሶ እግሪ ኤርትራ ቆላሕታ ክገብረሎም ተላብዩ ኣቶ ምስግና። ካብ 11 ዕድመ ስጋብ 17 ዘለዉ ዕድመ 540 ህፃናት ኣለዉና። እዚ ስልጠና ዘሎ ኣብ ኩሉ ዝተማልአ እዩ። እዚ ስልጠና እዚ ካብ ግራስሩት ካብ ዝጅምር፣ እዚ ስልጠና እዚ በብዓይነቱ ስልጠና ኢና ንህቦም ንሕና። ገለ ካብ ትህቦም እንታይ? ካብ ንህቦም ሕጂ መብዛሕትኡ ኣብቲ ናይ ቴክኒክ ኢና ንምህሮም ንሕና። ቴክኒክ ብቴክኒክ ከዓ ህፃናት በብዕድሚኦም እንዳገበርካ ኣብ ኩዕሶ ተፃውቶም። ኣፃዊትካ ከዓ በብዕድሚኦም ከዓ እናመረፅካ ትኸይድ ማለት እዩ። ሰሙናዊ ድዩ ዝካየድ? እወ፣ ሰሙናዊ፣ ኣብ ሰሙን ክልተ ግዜ፣ ቀዳምን ሰንበትን። እሞ ከመይ ነዊሕ ዓመት ከም ዝስራሕ ካብዚ ናይ ግራስሩት መጠን ዕቤት ናይዞም ቆልዑ ከመይ ትሪኦ ኣለኻ? ብጣዕሚ ጽቡቕ ኣሎ። ኣነ ካብ ትሪኦም ስኒ ዕቤቶም ስኒ እንዳዓበዩ እንዳዓበዩ ብጣዕሚ ጽቡቕ ደረጃ እዮም ዝኸዱ ዘለዉ። ኣብዚ ኣስታት ግራስሩት ካብ ዝጅመር ጥራይሲ ዳርጋ 15 ዓመት፣ 15 ዓመት ሰሪሐ ኣለኹ ኣነ። ፌደሬሽን መልእኽተይ እቲ ስልጠና ሲ ድሕር ኣሎ። ስልጠናስ ኣብ 6 ወርሒ፣ 6 ወርሒ ሲ ክህቡና ኣለዎም። ንምንታይ ቆልዑ ኢና ነፍሪ ዘለና፣ ንሃገር ዝጠቕሙ ኢና ነፍሪ ዘለና። እቲ ግራስሩት ከዓ መሰረቱ ከዓ፣ እቲ ግራስሩት ከዓ ንዓበይቲ ዝጠቅም እዩ፣ ንኩለን ጋንታታት ዝጠቅም ንዓበይቲ እዩ። ካብ መሰረቱስ ካብ ግራስሩት እዩ ትስእ ዘሎ እቶም ህፃናት እዚኣ። ኣቶ ሄኖክ ኪዳነ ናይ ቅድም ተጻዋታይ ክለብ ኣልታሕሪርን ሃገራዊት ጋንታ ኤርትራን ዝነበረ ኮይኑ፣ ኣብዛ ኮሚተ ኸኣ ከም ዋና ጸሓፊ ኮይኑ ዝዓዩ ዘሎ እዩ። ንኩነታት ግራስሩት ምምሕዳሩ ክገልጽ እንከሎ፣ ኣብ ጽቡቕ ኩነታት ከም ዝርከብን ቅድሚ ክልተ ኣዋርሕ ከኣ ዓይነት ኣትሌቲክስ ብምውሳኹ፣ ኣትሌታት ናይቲ ምምሕዳር ከባቢ ተረባሕቲ ናይዚ መደብ ንክኾኑ ከም ዝኸኣሉ ብምግላጽ፣ ድሮ ኣብ ውሽጢ ክልተ ኣዋርሕ ድማ ኣብ ናይ ሓጺር ርሕቀት ናይ ዞባ ተዓወቲ መዳልያታት ክኾኑ ከም ዝበቕዑ ገሊጾም። ኣቶ ሄኖክ፣ እዚ ንጥፈታት እናተኻየደ ግን ኮሚተ ስፖርት ናይዚ ምምሕዳር ሓደ ማሕንቆ ኮይንዎም ዘሎ ናይ ሜዳ ጉዳይን ከምኡ ድማ ናይ ማልያታትን ካልእ ናውቲ ስፖርትን ሕጽረት ንኽፍትሓሎም ይጽበዩ ከም ዘለዉ ገሊጾም። ሕራይ ሚካኤል የቐንየለይ። ሄኖክ ገረመድህን ኪዳነ እበሃል። ኣነ ብስፖርት ብዙሕ ዝሓለፍኩ እየ። ኣብ ብዙሕ ጋንታ ተጻዊተ፣ ስጋብ ሃገራዊት ጋንታ ወኪለ ተጻወትኩ እየ። ኣብዚ ሕጂ ምምሕዳር ጸራት ከኣ ከም ዋና ጸሓፊ ኮይነ የገልግል ኣለኹ። ጽቡቕ። ብሓፈሻ ንጥፈታት ስፖርት ናይዚ ንኡስ ዞባ ንስኻ ከም ዋና ጸሓፊ ኣብ ከመይ ኩነታት ኣሎ ትብል? ሕጂ ኣብዚ ዘለናዮ እዋን ኣብ ጽቡቕ ደረጃ ኣሎ እየ ዝብል። ካብቲ ዝጸናሓና ኣብቲ ዝሓሸ ኩነታት ኣብጺሕና ኣለና ዝብል። ምኽንያቱ ዝጸናሓና ውሕደት ተጻወትቲ ከምኡ እውን ውሕደት ማተርያል ንዕኡ ተኪእና ኣብ ዝሓሸ ጥርናፈ ናይ ኣሰልጠንቲ ብሓባር ከም ዝሰርሑ ጌርና ኣብ ዝሓሸ ኩነታት ኣሎ እየ ዝብል ሕጂ። እወ፣ ናይ ኣትሌቲክስ እውን ኣለዉ። ኣብዚ ዝሓለፈ ክልተ ወርሒ ኢና ጠርኒፍናዮም። ከም መደብ ተታሒዙ ነይሩ። ሕጂ ግን ብሕጋዊ ብዕላዊ መንገዲ ኣብዚ ክልተ ወርሒ ከባቢ 17 ዝኾኑ ህፃናት ከምኡ ናይ ሜዳ ተግባራት እውን ኣለዎም። ፊልድ ኢቨንት ማለት እዩ። ብክልተ ሰልጠንቲ እናተኣለዩ ካብቲ ምኩር ኣሰልጣኒ ናይ ዞባ ማእከል ዮሴፍ ግርማይ ምሳና ኮይኑ ኣብዚ ዝሓለፈ ናይ ጁኒየር እውን፣ ኣብዚ ዝሓለፈ ውድድር ናይ ጁኒየር ድሕሪ ተኸታቲልካ ይኾንካ ዝበዝሐ ውፅኢት ኣብቲ ደረጃታት ካብ 100 ሜትሮ ስጋብ 800 ወርቂ ዘምፁ፣ ኣብ ሜዳ ተግባራት ወርቂ ዘምፁ ናይዚ ምምሕዳር ንዞባ ፀፀራት እዮም። ኣብ ግዜ ክረምቲ እዚ ጭቃ ስለ ዝእቱ፣ ከምኡ እዞም ቆልዑት ወይ ጤለ በጊዕ ከዓ ስለ ዝኣትዉ እታ ሜዳ ስለ ትባላሾ፣ ንኸምኡ ኢና ሕጂ ንሕና ክትክለለልና ንብል። እዚ ብዝሒ ናይዞም ህፃናት ኣምፂዎ ዘሎ ሕጂ፣ ቅድሚ ሕጂ ኣብ ቸሮንሾ ኢና ንገብር ነርና፣ ናይ ግራስሩት፣ ቀዳምን ሰንበትን ዝረሓቐ ኣለዎ። ወላዲ ከዓ ትፈልጥ ኢኻ፣ ሓንሳብ ምስ ወፅኦም ናይ ብዙሕ ፀገማት ናይ መኪና ገለ ከሉ ኣብ ከባቢኦም ስለ ዘሎ ግን ከም ትሪኦም ዘለኻ እዞም ህፃናት ሕጂ ካብ ዕፅፊ ወሲኹ እዚ ሜዳ ኣብ ከባቢኦም ነዚ ፀጋ ዝጥቀምሉ ኣለዉ። እዚ ምምሕዳር ሕጂ ፀጋና ቀዳመይቲ እዛ ሜዳ እያ ክብለካ ደፍር ማለት እዩ። ኩሉ ፀፅቡቑስ ንህፃናት እዩ ዝብል። ወለዲ ከዓኒ ንደቆም ኣበይ ይውዕሉ ከም ዘለዉ ክከታተልዎም በዚ ኣብዚ ግዜ ሰዓት እዚ ክላቦ። ከምኡ እውን ምስዳድ ጥራይ ዘይኮነ ምክትታል፣ ወደይ ኣበይ ይውዕል ኣሎ፣ ጓለይ ኣበይ ትውዕል ኣላ ኢልካስ ክትከታተል ቀዳምነት ኣብ ትምህርቲ ከም ዝኾነ፣ ሓፈሻዊ ዋላ ምስቶም ቅድመይ ዝነበሩ ተዛሪቦም እዮም። እዩ ከዓ ቀዳምነት ንትምህርቲ ኢና ንፀቕጠሉ ንሕና፣ ዋላ ሰልጠንትና እውን ዋላ ስጋብ ነጥቦም ዝከታተልዎም እዮም። ግን ወለዲ ነዚ ናትና ፃዕሪ ሓገዝ ክገብሩልና፣ እቲ ሓገዝ ምክትታል ደቆም፣ ከምኡ እውን ኣብ ማተርያል ከዓ እቶም ሰብ ፀጋ ዝበሃሉ ከዓ ኣብ ማተርያል ስለ ንሽገር ኣብ ማተርያል ከዓ ክሕግዙና በዚ ኣጋጣሚ ሕቶ የቕርብ። እሺ፣ እቲ ማተርያል ዝተሸገርኩሞ ዘለኹም እንታይ? ኣቶ እጀታይ ጎይትኦም ኣብዚ መደብ ከም ኣሰልጣኒ ናይ ትሕቲ ክሊ ዕድመ 14ን 15 ዓመት ኩዕሶ እግሪ ደቂ ተባዕትዮ ኮይኑ ዝዓዪ ዘሎ ኣሰልጣኒ እዩ። ንሱ ነቶም ኣብ ስፖርት ብፍቕሪ ጥራይ ተደሪኾም ዝመጹ ህጻናት ከመይ ኣቢልካ ብስነ ምግባርን ካልእ ንዕድሚኦም ብዝፈቐዶ መሰረት ነቲ ብዘልማድ ዝፈልጥዎ ዓውዲ ብስነ ፍልጠት ኣሰንዮም ከም ዝሃንጽዎም ብምብራህ፣ ብፍላይ ኣብ ናይ ዕረፍቲ ግዜኦም ብዝግባእ ንክህነጹ እዚ መደብ እዚ ዓቢ ተራ ይጻወት ከም ዘሎ ገሊጾም። ኣቶ እጀታይ። እወ፣ ሕጂ እንታይ ድዩ፣ እቶም ህጻናት ከም ህጻናት፣ ኣብ ህጻናት ሓያል ጻዕሪ እዩ ዝሓትት። እቲ ኣብኡ ንህቦ ስልጠና ኸኣ እንታይ፣ መጀመርታ ብስነ ምግባር፣ ኣብቲ ስፖርት ኸኣ፣ ኣብ ስፖርተኛ ምዃንካስ እንታይ ዓይነት ጠቕሚ እዩ? ብስምዒት ጥራይ እዮም ዝመጹኻ ንሶም፣ ግን እቲ ናይ ስፖርት ጥቕምታት ተረድኦም። ካብኡ ሓሊፍና ኸኣ ኣብ ቴክኒካሊ፣ ቴክኒካል፣ ታክቲካል፣ ስነ ኣእምሮኣዊ፣ ፊዚካሊ፣ እዚ ነቶም ቆልዑ በቲ ንዕኦም ዝምጥን ደረጃ ስልጠናታት ነቦም። ዝያዳ ግን ኣብ ምኽርን ኣብ ትምህርትን ስፖርትን ከም ዘድህቡ ጌርና፣ ናብ ካልእ ዘይተደልየ ነገራት ካብ ዘሕልፍዎ፣ ንኣብነት እዚ ሕጂ ናይዚ ንኡስ ዞባ ተጀሚሩ ዝጸንሐ ናይ ከረምታዊ ውድድር ካብ ዝመሃረና ነገር እንተልዩ እንታይ እዩ? እቶም ቆልዑ ናብ ካልእ ከም ዘየድህቡ ምግባር እዩ። ኣብቲ ትርፊ ግዜኦም ናይ ትምህርቶም ሲ ኣብቲ ስፖርት ቅኑዕ ስነ ምግባር ከም ዝኸዱ ምግባር፣ እዚ ዝበልኩኻ ተወሰነ ታክቲካል ከኣ በቲ ንዕኦም ዝምጥን ነገር እንዳምሃርናዮም ንኸይድ ማለት እዩ። እዚ ሕጂ ዘካየድናዮ ኣብዚ ካብ ወርሒ 4 ክሳብ ወርሒ 7 ኣብ መንጎ 40 ዝኾና ጋንታታት ጌርና ኣብ መንጎኦም ውድድር ከም ዝህሉ ጌርና። እዚ ኸኣ ካብ ምንታይ ዝተበገሰ እዩ? እቲ ምምሕዳርሲ ነዚ ዝመጽእ ናይ ዞባ ማእከል ይኹን ከምኡ እውን ንቐጻሊ ንሃንጻ ንሓስብ ዘለና ጋንታ ናይ ጸጸራት ተተካእቲ ንክኾኑ ዝዓለመ ኮይኑ ብውድድር ኢና ኣሕሊፍናዮ። ስለዚ ኣብ መንጎኦም ውድድር ንገብር። ካብኡ ሓሊፉ ኸኣ ሕሉፍ ተመክሮ ከኣ ኣሎ ናይ ዒታሮ። ሰለስተ ወርሓዊ ኣብዛ ናይ ግዜ ኩሉ ግዜ ኣብ ዒታሮ ውድድር እዩ ዝካየድ ኣብ መንጎኡ። ካብኡ ሓሊፍና ምስ ጊንዳዕ፣ ምስ ደቀምሓረ እውን እቶም ቆልዑ ንገብረሎም ኢና ውድድር። ሕጂ ግን ምስዚ ናይ ምምሕዳር ጸጸራት ብዒታሮ ናብ ካልእ ኣይከድናን ኣለና እምበር፣ ምስ ካልኦት እውን ከምኡ ዝምድናታት እቶም ቆልዑ ኣብ ካልእ ወጺኻ እንታይ ይግበር ገለገለ ንምፍላጥ እውን ተወዳዳርነት ንክኾኑ ንገብር ኢና ማለት እዩ። ካብ ሰልጠንቲ ኣብ ዝሃቡና ርእይቶ እውን፣ ኣብዚ መደብ ካብ 4 ክሳብ 5 ዓመታት ተሓቒፎም ክስልጥኑ ዝጸንሑ ኮይኖም፣ ካብ ፈለማ ኣትሒዞም ክሳብ ኣብዚ እዋን ቀሲሞሞ ብዘለዉ ፍልጠት ዕጉባት ምዃኖም ድሕሪ ምግላጽ፣ ወለዲ ንደቆም ናብዚ ናይ ግራስሩት መደብ ብምስዳድ ከሰልጥኑ ተላብዮም። ዝኸበርኩም ተዓዘብቲ፣ ንሎሚ ሰሙን ኣብ መደብ ሌላ ንንኡስ ዞባ ጸጸራት ተካይዶ ዘላ መደብ ግራስሩት ዘላልዩ ትሕዝቶ ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ሰላም። ኣነ ድማ ህያብኤል ዮናስ ዝበሃል፣ ዕድመይ 15፣ ብምሕዳር ጸጸራት ናይ ግራስሩት ንጻወት፣ ከምኡ እውን ሻምናይ ክፍሊ መሃር ኣብ ሓድነት ቤት ትምህርቲ ማለት እዩ። ኣብዚ ጽቡቕ ኢና ንጻወት። ከምኡ ከምቲ ኣብ ገዛውትና ንጻወቶ ዝነበርና ጥራይ ዘይኮነሲ ኣብዚ ፍሉይ ኣሰላጥና ኢና እውን ንረክብ። ከምኡ እውን ማሲ ኣብ ገዛውትኻ እንተኮይኑስ ብዙሕ ስልጠናታት ስለ ዘይትረክብ፣ ካብዚ ግን ካብኡ ዝበለጸ ስልጠናት ንረክብ ንፈትዎ ኢና። ጽቡቕ ይቐጽሉልና እውን። ከምኡ እውን ንትምህርቲ ዝሃሲ ገለ እዮም ዝብሉ ወለዲ፣ ግን ኣይሃስን እዩ። ንሕና ብጎኒ ጎኒ ትምህርትና ስለ ንገብሮ እቲ መጽናዕቲ ስለ ዘይከታተልዎም ክሓምቁ ይኽእሉ እዮም። ግን እንተተኸታቲሎሞም ጽቡቕ ክሰርሑ ይኽእሉ እዮም። ስለዚስ ኣብ ትምህርቲ ስለ ዘይሃስስ ክሰዱልና ንትስፎ ማለት እዩ። ኣነ እሰይ ሰመረ ይበሃል። ሽመይ ኤስሮም ክብረ እበሃል። እወ፣ ኣብዚ ን4 ዓመት ኢና ሰልጢንና። ኣብዛ ብጣዕሚ እቶም ምኩራት ኣሰልጠንቲ ስለ ዘለዉ ኸ ጽቡቅ ጌርና ሰልጢንና ኢና። እወ፣ ብዙሕ ለውጢ ኢኻ ትርኢ። ስለምንታይ ኣብዚ ምስ ብዙሓት ተጻወትቲ ስለ ትራኸብ ድማ ሲ ብቕዓትካ እናተበላለጽካ ስለ ትኸይድ ነቲ ክትረክቦ ኢልካ ሲ ብዙሕ ነገራት ስለ ትጽዕር። ጽቡቕ፣ ካብ መጀመርታ ክመጽእ ከለኹ ናብዚ ግራስሩት ዱሬሽን ድረድሽን ምስ ብቕዓተይ ነበረ ዝተፈላለየ። ሕጂ ዘለኹ ግን ሕጂ ናብቲ ንፉዓት ተጻወትቲ ከሰልጡና ከሎ ናብ ዝማዕበለ ደረጃ ንኸይበጽሕ ኣለና። መጀመርታ ጎኒ ጎንኻ ኢኻ ትወስዶ ነዚ ስፖርት ምስ ትምህርትኻ ጎኒ ጎንኻ ወለድኻ ኸዓ ፍቑዳት ክኾኑ ኣለዎም። ምኽንያቱ እንተ ኩዕሶ ዝጸልኡ ኮይኖም ትምህርትኻ ግበር ኣብ ኩዕሶ እዮም ከናቐፉኻ። እንተ ጎና ጎንኻ ክኸዱ ኮይኖም ንዓኻ ምዕባለኻ ክርእዩ እዮም። ናብ ዝሓሸ ደረጃ ክትበጽሕ ከዓ ክሕግዙኻ እዮም። ኣነ ኩዕሶ ከም መዘናግዒ ኮይኑ ይስምዓኒ። ምሳሌ ኖርማል ከምዚ መዘናግዒ ኢለ ኣነ ዋላ ዝጻወቶ። በቃ ምዝንጋዕ ኢለ ዝኾነ ነገር ምሽ ፊልም ትርኢ ገለ ኣብ ክንዱ ኢኻ ትዘናጋዕ። ኣነ መዘናግዒ ኢለ ዝጻወቶ። ካብ እዚ ዝኸልፉኻ ተኾይኖም ድማ ሲ ምሳሌ ካብ ምዝንጋዕኻስ ይኸልፉኻ ኣለዉ ማለት እዩ። ከማይ ኢለ ኣነ ሰብ ዝገብረ። ኣነስ ክዕንቅፍ የብሎም ምሳሌ ከተባብዑኻስ ኣለዎም። ሰላም ዝኸበርኩም ተኸታተልቲ ዘተ ስፖርት፣ ከመይ ቀኒኹም? ናይ ሎሚ ዛዕባና ብዛዕባ እቲ ዝሓለፈ ሰሙን ብማእከል ስሕበት ኤርትራዊ ተቐዳዳማይ ቤልጂማዊት ክለብ ኢንተርማርሼ ቢንያም ግርማይ መዛዘሚ ዝረኸበ ቱር ዲ ፍራንስ ኢና ክንድህስስ። ኣብዚ ጉዳይ መብርሂ ክበና ድማ ሱራፊኤል በየነ ናብ ስቱድዮ ዓዲመ ኣለኹ። ሱራፊኤል በየነ ዝሓለፈ ወርሒ ስነ ፍልጠት ቅድድም ብሽክለታ ዘርእስታ መጽሓፍ ናብ ህዝቢ ዝዘርግሐ፣ ኣብ ብሽክለታ ሃገርና ስነ ፍልጠታዊ መጽናዕቲ ዘካየደ መንእሰይ እዩ። ሱራፊኤል በየነ፣ ስለዚ ግዜኻ ኣዝየ ዘመስግን። ናይ ሎሚ ዛዕባና ከምዚ ኣብ መእተዊ ዝሓበርክዎ ብዛዕባ ቱር ዲ ፍራንስ 2024 እዩ ክኸውን። ቱር ዲ ፍራንስ ብማእከል ስሕበት ቢንያም ግርማይ ብዝኾነ ውጽኢት እዩ ተዛዚሙ ክንብል ንኽእል ኢና። ነቲ ወናኒ ብጫ ማልያ ዝኾነ ታዴ ፖጋቻ እውን እቲ ዓወቱ ዳርጋ ሃሲሱ እዩ ብናይ ቢንያም ዓወት ማለት እዩ። ብሓፈሻ ሱራፊኤል ንቱር ፍራንስ 2024 ከመይ ተዓዚብካ? ናይ ሎሚ ዓመት ቱር ዲ ፍራንስ ከምቲ ኩላና ክንሪኦ ዝቐነና ናቱ ታሪክ ሰኒዱ ከይዱ ኣሎ። ብዓወት ቢንያም ግርማይ ክንጅምር። ቢንያም ግርማይ ኣብ ሰለስተ መድረኽ ናይ ዓወት መድረኽ ከመዝግብ እንከሎ ኣብ ክልተ መድረኽ ካልኣይ ኣትዩ ታሽዓይ ዝኣተወሉ ነይሩ። ዓብዪ ታሪክ ሰኒዱ፣ ዓብዪ ታሪክ። ኣመጻጽኡ ክንሪኦ ከለና ማስ ርዱእ እዩ ነይሩ። ሕጂ ዓወት ስለ ዝረኸብና ዘይኮነስ እቲ ኣመጻጽኡ ክንሪኦ ከለና ወላ ከምቲ ኩሉ ተቐዳዳማይ ማስ ኣፍቃሪ ቅድድም ብሽክለታ ዝፈልጦ 2019 ኣብ ጋቦን ውዳት ስፕሪንተራት ስዒሩ ተዓዋቲ መድረኽ ነይሩ። መወዳእታ ዓሰርታት፣ 19፣ 20 ዓመት ነይሩ ሽዑ ምናልባት። ንኣንድሪያ ግሪፐል ሽዑ ስዒሩ። ኣንድሪያ ግሪፐል ማለት ኣብ ዙር ፈረንሳ ልዕሊ 10 መድረኽ ዓወት ዘመዝገበ እዩ። ስፕሪንተር እዩ። ቅጽበታዊ ውድድር ክኢላ እዩ። ኣንድሪያ ግሪፐል ወላ ኣብቲ ብሽክለታ፣ ኣብቲ ናይ ስነ-ፍልጠት ቅድም ብሽክለታ ትሪኦ ከላ፣ ካብቶም ኣዝዮም ልዑል ጉልበት ዘለዎም ተቐዳደምቲ እዩ። ሽዑ ነቶም ተኸታተልቲ ብቐረባ ንከታተሎ ነበርና፣ ኣሰንቢድና እዩ ንኣንድሪያ ግሪፐል ክስዕሮ ከሎ። ከይዱ፣ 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 2022 ኣብ ቤልጅየም ስዒሩ። 2022 ናይ ገንት ቨልገም ዓቢ ጸወታ እዩ ነይሩ፣ ናይ ክላሲክ ጸወታ። ቤልጅማውያን ካብቶም ብልዑል ደረጃ ዝሰርዖም ውድድራት እያ ገንት ኣለዋ። ዓበይቲ ጸወታታት ክላሲክ ናይ ዋን ዴይ ሬስ ኣብኡ ዕዉት ነይሩ እዩ 2022። ምናልባት ዋላ ነቲ ተዓዛቢ ንጹር ስእሊ ክህልዎ፣ እዚ ናይ ዋን ዴይ ሬስ ናይ ሓደ መዓልቲ ውድድር ኣብ ገሊኡ እዋን 500 ነጥቢ ትረኽበሉ እዩ። ካብተን ዓበይቲ ሞኑመንት ዝበሃላ ኸዓ 900 ትረኽበሉ ጸወታ እዩ ናይ ሓደ መዓልቲ ውድድር። ናይ ሓደ መዓልቲ ውድድር ክሳብ 900 ነጥቢ ተመዝግበሉ ውድድር እዩ። ኣብ ገንት 500 ኣሎ። እዚ ዓወት እዚ ዓብዪ ዓወት እዩ። ቅድሚ 2 ዓመት ዘመዝገቦ እዩ እዚ። ቀጺሉ ጂሮ ዲ ኢታልያ ናይ መድረኽ ዓወት ኣመዝጊቡ። ቀዳማይ ኣፍሪቃዊ ናይ መድረኽ ዓወት ዘመዝገበ ተባሂሉ ኣብ ግራንድ ቱር ሽዑ ኣርእስቲ ሰሪሑ ነይሩ። ዝሓለፈ 2 ዓመት ነይሩ፣ ብዙሕ ባዕሉ እውን ገሊጽዎ ነይሩ። ኣብ ቱር ዲ ፍራንስ መጺኡ ናይ ሎሚ ዓመት ምናልባት ዝርዝር ኣቐዲምካ ፕሬዲክሽን ትሪኦ ኢኻ፣ እቲ ግምታት ናይ ጀነራል ክላሲፊኬሽን ናይ ግዜ ውድድር ክስቶን፣ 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 ክስቶን ዝያዳ ተጠመትቲ እዮም። ናይ ዓቐበት ከምዚ፣ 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 ናይ ቅጽበታዊ ውድድር እዝን፣ እዝን፣ እዝን ኢልካ ይግለጽ እዩ። ልዕሊ 10 ገለ ዝኾኑ ተቐዳደምቲ ነይሮም። ኣብ ገሊኡ ጽሑፍ ቢንያም ግርማይ ኣብቲ መወዳእታ ኢኻ ትረኽቦ። ኣብቲ ፕሬዲክሽን ነበረ። ኣብ ትጽቢታት። ኣብ ትጽቢታት። ኣብ ገሊኡ ኸም ኣይጠቐስዎን ቆልዓ። ኣይጠቐስዎን። 2023 ኣብ በኸሩ ተሳትፉ ሳልሳይ ዝኣትውሉ እዋን ነይሩ እዩ። ዶኩመንታሪ ተሰሪሑ ናይ 2023 ንቢንያም ግርማይ ሓንሳብ እዮም ሕልፍ ኢሎሞ። እታ ርእስቲ እንታይ እያ ነይራ? ካብ ሸሞንተ ኤፒሶድ ክፋላት እታ ያስፐር ፊሊፕሰን ዘጸግዖ። እታ ርእሲ ናይ ያስፐር ፊሊፕሰን እያ ነይራ። ናይ ቢንያም ግርማይ ኣይኮነን። ኣብኣ ጥራሕ ጭሉፍ ኣቢሎሞ ሓሊፉ። ሕጂ እቲ መጻጽኡ ኩላህና ንፈልጦ ኢና፣ ንሱ እውን ዓቕሙ ፈልጦ እዩ። እቲ ተዋሂቦ ነበረ ጠመተ ካብ ሳልሰይቲ መድረኽ ዘመዝገቦ ዓወት ቀጺሉ ኣብ ሻምናይ መበል 12 መድረኽ ቀዳማይ ካልኣይ ዝኣተወሉ እዋናት ነይሩ። ክልተ ግዜ ካልኣይ ኣትዩ እዩ። ናይ ግራቨል ነይራ፣ ልክዕ ከምዚ ናይ ክላሲክ ጸወታ ዝብለካ ዘለኹ ናይ ዋን ዴይ ሬስ፣ ሙሉእ ጽርግያ ሮድ ሬስ ዘይኮነስ ኣብ ሓመድ ትኣቱ፣ ጠረብረብ ዘለዎ የእማን፣ ንሓደጋ ዝያዳ ቁሉዕ ኢኻ። እቲ ገጢምካዮ ትመጽእ ብሽክለታ፣ እቲ ዋላ እቲ ሮታ ካሊእ እዩ። ማስኒ ፍልይ ዝበለ ጸወታ እዩ። ተሻዒ ኣትዩ ሽዑ፣ ምናልባት ሰብ ብዙሕ ማስ ኣይጸንበልናዮን። ናይ ቢንያም ግርማይ ዓቕሚ ኣብኣ እውን ተራእዩ እዩ። እንታይ ዓይነት ተቐዳዳማይ ከም ዝኾነ ኣብኡስ ኣርኢና እዩ ዓቕሙ። ምናልባት እታ ጸወታ ርኢናያ ተኾይና፣ ማስ ርኢና ኢና ብርግጽ። ቫንደርፑል ቢንያም ዘለዋ፣ ማይክል ማቲው ዘለዋ ግሩፖ ተፈንጭላ ከይዳ፣ ነታ ግሩፖ ክሳብ 36 ሰከንድ ተሪፋታ ነይራ እያ። ምናልባት ተትሕወስ ነይራ፣ ምሰዓራ ብርግጽ። ምኽንያቱ ኣብታ ግሩፖ ነበሩ ማቲው ቫንደርፑል፣ ማይክል ማቲው ጥራሕ እዮም ነይሮም። እቶም ካልኦት ምናልባት ናይ ኣልፐሲን ዴካኒክ መምርሒ ክኸውን ይኽእል ነይሩ። ምናልባት ማቲው ቫንደርፑል ክሕውስ ኣይመረጸን ድሓር። ተትሕወስ ነይራስ ቶፕ ስሪስ ግድን ምኣተወ በቲ ዓቕሙ ማለት እዩ። ኮታስ ናይ ቢንያም ግርማይ ዓቢ ታሪኽ እዩ። ናይ 2024 ቱር ዲ ፍራንስ፣ ዙር ፈረንሳ፣ እዚ ሰኒዱ ሓሊፉ ኣሎ። ሕጂ ዓወት ቢንያም ግርማይ። እቲ ናይ GC ናይ በዓል ታዴ ፖጋቻር፣ ናይ በዓል ዮናስ ቪንጊጋርድ፣ ደሓን ምስ ዮናስ በብእዋኑ ዋላ ከነልዕላ ንኽእል ኢና። ንሱ እውን ናቱ ኣርእስቲ ነይርዎ እዩ። ታዴ ፖጋቻር ብኣዝዩ ገፊሕ ፍልልይ፣ እቲ ዝተራእየ ናይ ብቕዓት ፍልልይ ስኒ ኣዝዩ ዝተጋነነ እዩ ነይሩ ኣብ መንጎ ዮናስ ቪንጊጋርድ፣ ታዴ ፖጋቻር። ሬምኮ ኢቨኖፐል ሳልሳይ፣ ራብዓይ ልዕሊ 18 ናብ 20 ደቂቕ ከይዱ። እቲ ፍልልይ ኣብ መንጎ ቀዳማይን ራብዓይ፣ ሓምሻይ፣ ሻድሻይ ዘሎ ናብ 20 ደቂቕ ገጹ እዩ ኣትዩ። 20ን ገለን ደቂቕ። ሕጂ ኣዝዩ ዝተጋነነ ናይ ብቕዓት ፍልልይ ተራእዩ። ሮማይን ባርደት እዚ ኩሉ ዓመታት ዙር ፈረንሳስ በብዓመት ርኢና ኢና። ኣብ ፖድየም እውን ደይቡ ነይሩ እዩ። ንመጀመርታ ግዜ እዩ እታ ብጫ ማልያ ወዲዋ። ንመጀመርታ ግዜ። ሪቻርድ ካራፓስ፣ ኤኳዶር፣ ኣብ 2019 ጂሮ ዲ ኢታልያ ተዓዊቱ ነይሩ እዩ። ማስ ክላስ ዘለዎ ተጻዋታይ እዩ። ዕላምኡ ናይ ዓቐበት ኢሉ ኣይኮነን መጺኡ፣ ናይ ግዜ ውድድር ኢሉ እዩ መጺኡ። ኣብ ቀዳማይ ሰሙን ጽቡቕ ኣይነበረን። ንሱ ናይ መጀመርታ ኤኳዶራዊ ተቐዳዳማይ ብጫ ማልያ ዝለበሰ እዩ ንሓንቲ መዓልቲ። ዓቐበት ከምኡ፣ ናይ መድረኽ ዓወት ከምኡ። ሕጂ ነናቱ ኣርእስቲ ኣለዎ። ናይ ቢንያም ግርማይ ዝያዳ ዓብሊልዎ፣ ቀዳማይ ጸሊም ኣፍሪቃዊ ናይ መድረኽ ዓወት ዘመዝገበ ተባሂሉ ብዙሕ ታሪኽ ሰኒዳ ከይዳ እያ። ናይ ዙር ፈረንሳ ኸኣ ንእግረ መገዲ ሕልፍ ክብላ ናይ ናህና ናይ ኤርትራውያን ፍሉይ ነገር ዝረኣኹዎ ዳርጋ መብዛሕትኡ ተኸታታሊ ኣብ ቅድድም ብሽክለታ ዘለዎ ኣፍልጦ ኣዝዩ ፍልልይ ርእየ ሎሚ ዓመት። ዳርጋ መብዛሕትኡ ተኸታታሊ ተንታኒ ክኸውን ይኽእል እዩ ሕጂ ኣብ ሰዓት እዚ። ጽቡቕ ገይሩ ተማሂሩ ርእይዎ። ቅድሚ ሕጂ ሊድ ኣውት ገለ ብዙሕ ኣሎ ደሓን ኣብቲ ናይ ግዜ ውድድር ድዩ ወላ ኣብቲ ናይ ቮላታ ድዩ ገለ ብምሉእ ጽቡቕ ገይሩ ክርድኦ ጀሚሩ። ሊድ ኣውት እንታይ ይገብር፣ ኣበይ ይፍንዋ፣ እንታይ ክገብር ኣለዎ፣ በየን መጽእ ሓይሊ፣ ዳርጋ ኩሉ እዩ። እቲ ኣፍልጥኡ ስኒ ብጣዕሚ ወሲኹ ዳርጋ ተንታኒ እዩ ኮይኑ። ከምዚ ባህልና ኣይንብሎ፣ ብዝያዳ ኸዓ ሕጂ ዝያዳ ዕሙቕ ዝበለ ኣፍልጦ። ወላ ኣንስቲ እየን ሕጂ፣ ማስን ደቂ ኣንስትዮ ኣንስቲ ገለ ፊሊፕሰን ክብላ ጀሚረን፣ ሊድ ኣውት ገለ ክርደአን ጀሚሩ። ሕጂ ወላ ያስፐር ፊሊፕሰን ስኒ ወላ ኣንስቲ ከይተረፋ ሕጂ ከመይ ኣቲና ኣሎ። እዋ፣ ናይ ሎሚ ዓመት ፍሉይ ነገር ከዓ እዚ እቲ ብዕምቆት ተኸታቲሎ ተዓዛቢ እቲ ኣፍልጦ ኸዓ በሪኹ። ሕራይ፣ ከምዚ ኣቐዲምና ዝገለጽናዮ ቢንያም እቲ እንኮ ጸሊም ኣፍሪቃዊ ኣብዚ ውድድር ዝነበረ እዩ። ቢንያም ሰለስተ ናይ መድረኽ ዓወት ዝርከቦ ቀጠልያ ማልያ እውን ወኒንዋ ወፂኡ እዩ። ኣብ ሚዛን ክንርኢ ከለና ናይ መድረኽ ዓወትን ቀጠልያ ማልያን ኣብ ሚዛን ክንነጻጽረን ከለና ኣየናይቲ ዝያዳ ክብደት ወይ ርዝነት ኣለዋ? ቀጠልያ ማልያ፣ ናይ መድረኽ ዓወት? ናተይ ርእይቶ እዩ እዚ። ማስኒ፣ ኣነ ንስኻ እቲ ነናቱ ምርጫ ክህልዎ ይኽእል እዩ። ብነጥቢ እንተ ደኣ ኮይኑ፣ ብነጥቢ ናይ መድረኽ ዓወት ኣብዚ እዋን እዚ ካብ 2022 23 ኣመሓይሾም ኣለዉ። ናይ UCI ሕጊ እዩ። ኣብ ግራንድ ቱር ናይ መድረኽ ዓወት ብፍላይ ካብ ዙር ፈረንሳ 210 ትረክብ ካብ ሓንቲ ናይ መድረኽ ዓወት። UCI ነጥቢ። ናይ UCI ነጥቢ። ሕጂ ክልቲኡ ዳርጋ ሓደ እንዲ፣ ምኽንያቱ ናይ መድረኽ ዓወት ዝያዳ ዘመዝገበ ናይ መድረኽ ዓወት ክንብል ከለና ሕጂ ናይ ቀጠልያ ማልያ ኢና ንዛረብ ዘለና። ምኽንያቱ ናይ መድረኽ ዓወት ኣብ ዓቐበት ዝወሃብ ነጥቢ ንቐዳማይ፣ ኣብ ጎልጎል ግሩፕ መፅያ ስፕሪንት ገይሮም፣ ማስ ቮላታ ገይሮም ዝወሃብ ነጥቢ በበይኑ እዩ። ኦኬ። ብመድረኽ ዓወትን ቀጠልያ ማልያን እንተዝኸውን ታዴ ፖጋቻር ሽዱሽተ ግዜ እዩ ተዓዊቱ። በብ50 300 ኣብቲ ካልእ እዋን ዝኣተዎ ተደሚርካዮ ስኒ ምሓለፎ ነይሩ። ሕጂ ቮላታ ዝግበር ኣብ ጎልጎል ግሩፕ መፅያ፣ ተኣኪባ መፅያ፣ ስፕሪንት ጌርካ ትስዕሮ ኣብ ጎልጎል 50 ነጥቢ ወህበካ ኣብቲ ድምር ናይ ቀጠልያ ማልያ። ሕጂ ንፈላለዮ እዚ ናይ መድረኽ ዓወትን ናይ ቀጠልያ። ሕጂ ፒተር ሳጋን ስኒ ንኣብነት ሸውዓተ ግዜ ነታ ማልያ ለቢስዋ ኣሎ። ኣብ ሸውዓተ ውድድራት በብዓመቱ። ናይ መድረኽ ዓወቱ ውሑድ እዩ። ካልኣይ ሳልሳይ እንዳኣተኻ ዋላ እታ ቀጠልያ ማልያ ክትለብሳ ትኽእል እያ። ማስኒ እቲ ኮንሲስተንሲ እዩ ዘገድስ። ኣብታ መድረኽ፣ ኣብታ ቱር ክንደይ ግዜ ምስተን ቀዳሞት ኣቲኻ፣ እቲ ድምስ፣ እቲ ነጥቢ ይውህለል እዩ። ብዓብዩ እዚ ናይ ኢንተርሚዲያት ስፕሪንት ዝብልዎ፣ እዚ ናይ መንጎ ፆታ ውድድር። ኣብ መንጎ ዝግበር ተኣታትዩ፣ ዋላ ናይ ገንዘብ ሽልማት ኣለዎ። ንምንታይ እዮም ኣተኣታትዮሞ? ዋላ ንሱ 200 ኪሎ ሜትር ግሩፕ ብሓንሳብ ትከይድ ውዒላ፣ ተዓዛባይ 5 ሰዓት ኮፍ ኢሉ ክሪኦ ቁሩብ ዓቕሊ ሓቲት እዩ። ብስርዓት እንታይ ይሓይሽ? ንቕድም ሽከታስ ከመይ ጌርና ኣብ ቴሌቪዥን ብሜድያን ዝያዳ ተኸታታሊ ማስን ተዓዛቢ ይረክብ? ብኸምኡ እዩ መፂኡ እቲ ሓሳብ። ሕጂ ኣብ መንጎ ከምዚ ቁሩብ መቐረት ትህቦ፣ ከምዚ ቀመም ኢኻ ትገብረሉ። ኣብኡ ናይ ኢንተርሚዲያት ስፕሪንት ትገብር፣ ኣብኡ ዘሎ ቅልስ ትሪኦ። ሕጂ ኣብኡ እውን ይውህለል እዩ እዚ ናይ ቀጠልያ ማልያ። ሕጂ ኢንተርሚዲያት ስፕሪንት እንዳሰዓርካ ኣብቲ ቀዳሞት 10 እንዳኣተኻ ቀጠልያ ማልያ ክትለብሳ ትኽእል ኢኻ። እዋ። ብናተይ ርእይቶ ዝያዳ ተዘካሪ ናይ መድረኽ ዓወት እዩ። ንዓይ ናይ መድረኽ ዓወት ኩሉ ሻዕ ኣብቲ ናትካ ፕሮፋይል ዋላ ድሕሪ 10 ዓመት ኣብ ከምዚ ውድድር ክንድዚ ግዜ ናይ መድረኽ ዕዉት ተባሂልካ ኢኻ ትፅዋዕ። 20 ዓመት ኣብ ፕሮፌሽን ገይሮም ኣብ መድረኽ ዓወት ኣመዝጊቦም ዘይፈልጡ ኣዳድምቲ ኣለዉ። ኣብ ገሊኦም ትሪኦም ድሕሪ 20 ዓመት፣ ድሕሪ 18 ዓመት ሓንቲ ናይ መድረኽ ዓወት ረኺቡ ንብዓት ብንብዓት እዮም ዝኾኑ። ናይ መድረኽ ዓወት ከቢድ እዩ፣ ቀሊል ነገር ኣይኮነን። ምኽንያቱ 200 ተቐዳደምቲ፣ 200ን ገለን፣ 198 ተቐዳደምቲ መፂኦም፣ 22 ጋንታታት ነናተን ስትራቴጂ ሒዘን መፅየን። እሞ ኸዓ ናይ መድረኽ ዓወት፣ ካብዚኦም 198 ተቐዳደምቲ ሓደ ተቐዳዳማይ ክስዕር እቲ ዘሎ ፖሲቢሊቲ ሞ እቲ ተኽእሎታት ሞ ንርአ ከቢድ ነገር እዩ። ሽዑ እቲ ስምዒት ንሪኦ ኢና ኩላህና፣ ክነብዑ፣ ክሕጎሱ፣ ክፅምብሉ እቲ ሓጎስ። ሕጂ ምናልባት ቢንያም ከማን ቀልጢፉ ንኸይከውን ከምዚ ትሑዝ ከይንወስዶ ናይ መድረኽ ዓወት ዓቢ ነገር እዩ። ናይ መድረኽ ዓወት ተዘካሪ እዩ። ኩሉ ሻዕ ኣብቲ ናትካ ፕሮፋይል ኣሎ። ሕጂ መድረኽ ዓወት ንዓይ ዝያዳ ቀዳምነት ህቦ ካብ ናይ ቀጠልያ ማልያ። እዋ፣ በበይኑ ኸዓ ኣይነፃፀልን እዩ። ናይ መድረኽ ዓወት ዝያዳ ዘመዝገብካ ኸዓ እቲኣ ባዕላ ትመፅእ እያ። እዋ። እታ ቀጠልያ ማልያ። ሕጂ ካብ ናይ መድረኽ ዕዉት ከይኮንካ ካልኣይ ሳልሳይ እንዳኣተኻ ቀጠልያ ማልያ ትለብስ፣ ክልተ ስቴጅ ስዒርካ ቀጠልያ ማልያ ዋላ ትረፈካ። ናተይ ርእይቶ እዩ እዚ። ግን ክልቲኡ ኣለዎ። እዚ ማስኒ ኮሪሌትድ እዩ። ናይ መድረኽ ዓወት ዝያዳ ነጥቢ ይህበካ፣ እታ ቀጠልያ ማልያ ከዓ ምስኣ ትመፅእ። ሕራይ፣ ምናልባት ቢንያም ሓድሽ ውዕል ምስ ኢንተርማርሼ ወሲኹ ኣሎ፣ ናይ 2 ዓመታት ገይሩ ክሳብ 28 ኣብታ ጋንታ ክፀንሕ እሞ፣ እዚ ቢንያም ዝወሰዶ ውሳነ ማለት ሲ ከመይ ልክዓዊ ውሳነ ወሲኑ ክንብል ንኽእል ዶ? ደረጃ ኢንተርማርሼ ምስተን ካልኦት ጋንታታት ኣብ ግምት ንምእታው። ኢንተርማርሽ ወርልድ ቱር እያ። ካብተን 18 ኣብ ቀዳማይ ዲቪዥን ዘለዋ ጋንታታት እያ። ሕጂ ምናልባት ኣብ ገለ እዋን ከምዚ ኣትሒትና ንሪኣ እንዲና፣ ካብተን 18 ኣብ ቀዳማይ ዲቪዥን ዘለዋ ወርልድ ቱር ጋንታታት እያ። 18 ጋንታታት ኣለዋ፣ ካብተን 18 እያ። እቲ ኣመፃፅኣ ቢንያም ግርማይ ስኒ ካብ UCI ወፂኡ ኢሉ ናብ ዴልኮ ማርሴ ፈሪሙ ነይሩ። ዴልኮ ማርሴ ኮቪድ መፂኡ፣ ናይ ፊናንሳዊ ቅልውላው ኣጋጢሙ፣ ከም ጋንታ ፈሪሳ። ኢንተርማርሽ ክፍርም ከሎ መጀመርታ ዋላ ንሕናስ ከመይ እያ እዛ ጋንታ ኣይንፈልጣን ኢና ከምኡ ኢና ንብል ነርና። ግን ንሶም መደብ ነይርዎም እዩ፣ ልክዕ ሰሪዖሞ ኣብ ደረጃ እዚ በፂሖም ኣለዉ። ዝረኸቦ ዓወታት ምስ ኢንተርማርሽ ኮይኑ እዩ ኣመዝጊብዎ። ካብ 2022 ናይ ገንት ክስዕር ከሎ፣ ናይ ጅሮ ክስዕር ከሎ፣ እዚ ናይ ዙር ፈረንሳ፣ እዚ ዓበይቲ ዓወታት ኮይኑ እምበር ኣሎ እኮ ዝተመዝገበ ካልእ። ኣብ ገሊኡ እዋን ከምዚ ብስምዒት ከምኡ ትብል እንዲኻ፣ ኖ፣ ኖ፣ ሊድ ኣውት የብሉን፣ ኣይሕግዝዎን እዮም ዘለዉ፣ ገለ ንብል ኢና። ወላ ኣነ፣ ወላ ይብል እየ ኣብ ገለ እዋን ብስምዒት። ናቶም መደብ እንታይ እዩ? እንታይ እዮም ገብሩ? ምስዚ ሕጂ ዝተመዝገበ ዓወታት፣ ብርግፅ ስፖንሰርስ ክበዝሕ እዩ። ወላ ዕዳጋ እዩ ቢንያም ሕጂ። ካልእ ሓይሊ እዩ ሒዙ ክመፅእ ነታ ጋንታ። ናቶም መደባት ክህልዎ እዩ። ቢንያም ዝያዳ ፅቡቅ ገይሩ ይፈልጦ። ከምኡ ውሳነ ክውስን ከሎ ስኒ ይበሃል ነይሩ እዩ። በዓል UAE፣ በዓል ካልኦት ጋንታታት ሓቲተናሉ። ካብኡ ናብስ ናብ UAE ከይዱ ስኒ ኣብ ዙር ፈረንሳ UAE ንፖጋቻር ሒዛ እያ ትመፅእ። ናይ ፖጋቻር ዝሰርሑ ኸ ርኢናዮም ኢና። በዓል ኣደም የትስ፣ በዓል ራፋኤል ማይካል ሎሚ ዓመት ኣይነበረን። ማርክ ሶለር፣ ኣልሜዳ፣ ሲቫኮቭ ገለ ኩሎም ተሪኢኻዮም ናይ ጂሲ ተቐዳደምቲ እዮም። ኣብ ካልእ ጋንታ ከይዶም ሊደርስ ማርስ መራሕቲ ክኾኑ ዝኽእሉ እዮም። ክኾኑ ዝኽእሉ እዮም። ዙር ፈረንሳ ዓመት ዓመት ፖጋቻር ክወስድ እንተ ደኣ ኮይኑ እዚኦም ሰባት እዚኦም እዮም ክመፁ። UAE ንዓይ ማለት እዩ። ቢንያም ኣብኣ ከይዱስ ኣብ ጅሮ፣ ኣብ ቮልታ ወይ ኣብ ካልእ ወይ ናይ ክላሲክ ፀወታ ከዓ ዕድል ክህቦ ተኮይኖም፣ ስካይ ናይ ጂሲ ጋንታ እያ። ካቨንዲሽ ከምስኦም ነይሩ እዩ። ግን ናይ ግዜ ተቐዳዳሚ ማለት እታ ጋንታስ ናይ ዝያዳ ኣብ ናይ ጀነራል ክላሲፊኬሽን ተድህብ ጋንታ እያ። EF በሃል ነይሩ። ሕጂ ዝያዳ እትዮም ነቲ ጉዳይ ሒዞሞ ዘለዉ ፕላን ዘለዎም ናይ ዝመፅእ ገለ ዓመታት እንታይ እዮም ገብሩ ዝያዳ ንሶም ስለ ዝፈልጥዎ። ብርእይቶይ ግን እትዓቢ ዘላ ማስ ኣብ ቀረባ ግዜ ተመስሪታ እትዓቢ ዘላ ጋንታ እያ። እቲ ኣመፃፅኦም ኣካይዶም ፕላኖም ክትሪኦ ከለኻ ከዓ ንዓይ ናተይ ርእይቶ እዩ እዚ ቅኑዕ ስጉምቲ ኮይኑ ይስማዓኒ። እንታይ ጥራሕ ሕጂ ኣብቲ ሊድ ኣውት ኣብቲ ገለ ብዙሕ ስራሕ የድልዮም ይኸውን። ኦኬ፣ ኦኬ። ቀጻሊ ውድድር ናይ ቢንያም ግርማይ ኦሎምፒክ ፓሪስ እዩ ክኸውን። ቢንያም እቲ ብሕታዊ ንኤርትራ ወኪሉ ኣብዚ ውድድር ዝሳተፍ ዘሎ ተቐዳዳማይ እዩ። በይኑ ምህላው ነዚ ውድድር ናይ ምዕዋት ተኽእልኡ ከመይ ክንግምቶ ንኽእል? ሓንቲ ጋንታ ዝለዓለ ኮታ ዘለዋ ኣርባዕተ እያ ትሳተፍ። ሕጂ በዓል ቤልጅም፣ ፈረንሳ ኣለዋ፣ እተን ኤውሮፓ እተን ኣብቲ ማእከል ዘለዋ ብነጥቢ ዝያዳ ንሰን መርሓ ኣለዋ፣ ዝያዳ ኮታ ንዐን ተዋሂበን ኣለዋ። እተን ካልኦት ሓደ ክልተ ገለ እየን ከሳትፋ። ሕጂ ልክዕ ብርግፀኛ ኣይኮንኩን፣ ግን 98 ተቐዳደምቲ ገለ እዮም ክሳተፉ ምስለኒ። 98 ይመስለኒ፣ 98። ሕጂ ከምቲ ኣብ ወርልድ ቱር ፀወታታት ንሪኦ፣ ከምዚ ናይ ሕጂ ዙር ፈረንሳ ወይ እዚ ናይ ዋን ዴይ ሬስስ ናይ ክላሲክ ፀወታ ንሪኦም፣ ጋንታታት ሸሞንተ ተቐዳደምቲ ሒዘን መፅአን ኣዝዩ ኣግረሲቭ ማስኒ ሓይሊ ጎነፅ ገለ ዘለዎ ፀወታ ኣብ ኦሎምፒክ ኣይረአን እዩ። እንታይ እዩ? ሓንቲ ጋንታ ኣርባዕተ ትሳተፍ። ሕጂ ኣብ ኦሎምፒክ ዝያዳ እንታይ እዩ ዝረአ? እቲ ናይ ተቐዳዳማይ ብቕዓት ሓይሊ ማስ ወሲንካ ቆሪፅካ ትከይድ ወይ ተፃርያ መፅያ ባዕላ እታ ግሩፕ፣ እቲ ሓይሊ ዘለዎ ተሲኡ ክወፅእ። ሕጂ ዝያዳ ሕጂ ከምቲ ኣብ ናይ ፕሮፌሽን ኣብ ናይ ወርልድ ቱር ንሪኦ ፀወታ ከምኡ ኣይኮነን። ናይ ኦሎምፒክ ቁፅሪ ተሳተፍቲ ውሑድ እዩ። ሓንቲ ጋንታ ዝለዓለ ቁፅሪ ሒዛቶ ትመፅእ ኣርባዕተ እዩ። ሕጂ ከምቲ ሓደ ኣይኮነን። ከምዚ ንሪኦ ሊድ ኣውት ኣርባዕተ ሓሙሽተ ተሪሎም ድሓር ይእለዩ፣ ከምኡ ኣይኮነን። ኣብ 4 ዓመት ሓንሳብ ትካየድ ውድድር እያ። ኩሉ ተቐዳዳማይ ዝሃርፋ ውድድር እያ ኦሎምፒክ። ወላ እቲ ነጥቢ ከዓ ልዑል እዩ። ኣብ ኦሎምፒክ ስዒርካስ I think 900 ናይ UCI ፖይንት ትወስድ እያ። 900 ቀሊል ኣይኮነን። ሓንቲ መዓልቲ ተፃዊትካስ 900 ትወስድ። ተዘካሪት ኢኻ፣ ኣብ 4 ዓመት ኢኻ ተካይዳ ዘለኻ። ምናልባት ካልኦት ክልተ ሰለስተ ደጋንታት ተዝህልዎ ነይሮም ምስ ዘለዎ ዓቕሚ ዝኾነ ምርኣና ነይርና። ሕጂ ከም ናይ ፕሮፌሽን ኣይኮነን ክብል ከለኹ እንታይ እዩ፣ እተን ጋንታታት ኣርባዕተ ሒዘን ዝመፃ ግድን ናተን ስትራቴጂ ሒዘን ክመፃ እየን። እቲኦም ሰለስተ ነቲ ሓደ እዮም ዝያዳ። ወይ ኩነታት ርኢኻ ኸዓ በቃ ትውስን። በይኑ እዩ ዘሎ ቢንያም። እቲ ፕሮፋይል ክትሪኦ ከለኻ 13 ካቴጎራይዝድ ክላይምብ ኣሎ። ማስን ኣብ ምድብ ዝኣትዋ ዓቐበታት ኣለዋ። ሓፀርቲ እየን። 1.5፣ 1.2፣ ሓደ ነጥቢ ገለ ግራድየንት ዘለዎን። እታ ናይ መወዳእታ ኣብ ናይ መወዳእታ እተን ላፕ ሰለስተ ላፕ ኣለዋ። ኣብ ሰለስተ ላፕ እያ ክትውድእ። መቸም ሰለስተ ዙርያ። ቅድሚ ናይ መወዳእታ ሕንፃፅ ቅድሚ 9 ኪሎ ሜትር ሓንቲ ዓቐበት ኣላ። 1.5 ድያ ገለ እያ መስለኒ። ግራድየንት ከዓ ሽዱሽተ ነጥቢ እቲ ምንቃራር እቲ ስሎፕ 6.5። ሕጂ ካብኡ ናብኡ ክትሪኣ ከላ ንስፕሪንተራት ንናይ ቅጽበታዊ ውድድር ተቐዳደምቲ ትኸውን ኣይኮነትን። ነቲኦም ናይ ዓቐብ ኣዝዮም ናይ ዓቐብ ክኢላታት እዮም ትብሎም ኣይኮነትን። እቶም ናይ ሂሊ ትብሎም ከም በዓል ቢንያም ክትኮን ትኽእል እያ፣ ክትኮን ትኽእል እያ። ዝያዳ ግን ከኣ ቁሩብ ናብ ዓቐበት ዝያዳ ዘድህቡ ሕጂ ኣብቲ ፕሬዲክሽን ማቲው ቫንደርፑል ኣሎ። ዓቕሙ ርኢና ኢና ማቲው ቫንደርፑል። ቫን ኣርት ኣሎ። ቫን ኣርት ኩሉ ከማልእ ይኽእል እዩ፣ ግን ዝያዳ ኣብ ዓቐበትካ ምስቶም ክላይምበርስ ብፍላይ እዚ ሓደ ነጥቢ ገለ ኪሎ ሜትር ክድይብ ዝኽእል ተቐዳዳማይ እዩ። ሕጂ እቲ ፕሬዲክሽን ደሓን ሽዑ ክንሪኦ ኢና። ተተረኺቡ ጽቡቕ፣ ተዘይተረኺቡ ኸዓ ከምዚ ፕሬሸር ሂብካ ኖ ኖ ከምዚ ሪዛልት ክመጽእ ኣለዎ፣ ዙር ፈረንሳ ከምዚ ዓወት መጺኡ እሞ ኣብዛ ናይ ኦሎምፒክ ከምኡ ትብሎ ኣይኮነን። እቲ ፕሮፋይል ርኢኻ 200ን ገለን ኪሎ ሜትር እዩ፣ ኣዝዩ ርሑቕ እዩ። እሞ ኸዓ 13 ካቴጎራይዝድ ክላይምብ ዝብለካ ዘሎ ትንፋስ ዘይህብ ማለት እዩ። ትድይብ ሕጂ ኣግረሲቭ ጸወታ እዩ ኸዓ ከም ዝብለካ ዘሎ፣ ከምዚ ናይ ፕሮፌሽን ኣይኮነን። ሽዑ ናይ ሓንቲ መዓልቲ ጸወታ እያ። ነገረ መገዲ እንታይ ክብል ደሊ፣ ናይ ስቴጅ ሬስ እዚ ናይ ሸውዓተ መዓልቲ ድዩ ወላ እዚ ግራንድ ቱር እዚ ናይ ዙር ፈረንሳ 21 መዓልቲ፣ ሸውዓተ መዓልቲ፣ 10 መዓልቲ ዝካየድ ውድድራት ኣሎ። ሎሚ ሰዓርካን ጽባሕ ነገራት ኣመሓይሽካ ትመጽእ ኢኻ፣ ዕድል ኣለካ። ሳልሰይቲ፣ ራብዐይቲ፣ ሓምሸይቲ ፕላንስ እንዳቐየርካ ትኸይድ ኢኻ። እዚ ናይ ሓደ መዓልቲ ጸወታ ብቕዓት ኣብ ቦትኡ ኣሎ። ማለት ብቕዓት ክህልወካ ኣለዎ ዓወት ክመጽእ ተኾይኑ። ካልእ፣ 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 ካልእ። ግን ኣብታ ሓንቲ መዓልቲ ንእሽተይ ጌጋ ወይ ምዝንጋዕ ድዩ ወይ ካብ ቁጽርካ ወጻኢ ነገራት ከጋጥም ይኽእል እዩ። ናይ ሓንቲ መዓልቲ ጸወታ እያ። ሕጂ ብቕዓት ጥራሕ፣ ኣዝዩ እቲ ብቕዓት ዘለዎ ጥራሕ ይስዕራ ዝበሃል ጸወታ ኣይኮነን። ከምዚ ድምር ብዙሕ ነገር እዩ። ኣይተላወካን ኢኻ፣ ናይ ሓንቲ መዓልቲ እያ፣ እንታይ ትገብራ? ሕጂ በዓል መዓልቲ ክዕወተላ እዩ። ኦኬ። ሕራይ ሱራፌል፣ ክንቅጽል ደስ በለና፣ ግን ግዜና ስለ ዝኣኸለ ኣብዚ ደው ከነብል ኢና። ስለቲ ዝሃብካና ሰፊሕ ትንታነ ኣዚና ነመስግነካ። ኣብ ካልእ ኣጋጣሚ ድማ ኣብ ዙርያና ኮንካ ክትከታተለና፣ ዘለካ ሓሳብ ከተካፍለና ድማ በዚ ኣጋጣሚ እዚ ክላበወካ እፈቱ። እምበኣርከ ዝኸበርኩም ተኸታተልቲ ዘተ ስፖርት፣ ናይ ሎሚ ዛዕባና ኣብዚ ንዛዝም። ምስ ዝተረፉ መደባት ለሰ ስፖርት ይሓድገኩም። ብወገነይ ሰላም። ብኣጋጣሚ ኣነ ካብ ባጽዕ ነስመራ ደይበ ኣብ ገዛይ ኮይነ ድዕዘብ ነይረ፣ ምስ ደቀይ፣ ምስ በዓልቲ ቤተይ ማለት እዩ። ልክዕ ኣብቲ ናይ 11 ኪሎ ሜተር ምስ ተረፎ፣ እሱ ንቕድሚት እንዳወጸ፣ ጋንትኡ እውን ጽቡቕ እንዳሰርሑሉ ከለዉ ክሪኦ ከለኹ፣ ሎምስ ገለ ዓወት ከርእየና እዩ ይብል ነይረ። ከምታ ዝሓሰብኩ ኸኣ ልክዕ ስዒርዋ ነታ ግሩፖ ማለት እዩ። ኣነ ዳርጋ ኣይጽሉል ኣይ ገለ ኮይነ፣ ሽዑ ምስ ደቀይ ይኹን ምስ ሰበይተይ ይኹን ዘሎ ጎረባብቲ ገለን ተኣኻኺቦም፣ ሆ፣ ኡይ ተደይ ኮይኑ ካልእ ኣይበልኩም በቃ። እቲ ዝሽዑ ደምጸኒ ስምዒት እንደ ወላ ሕጂ ክገልጾ ኣይክእልን እየ ዘለኹ። ብጣዕሚ ጽቡቕ ሰሚዑኒ፣ ዳርጋ ነብሰይሲ ሻቕሻቕ ኣብለኒ ነይሩ ሽዑ። ድሕሪኡ ድመጽእ እቲ ናይ ቢንያም ተደጋጋሚ ዝጻወቶ ዝነበረ ጸወታ፣ ተደጋጋሚ ዝጻወቶ ዝነበረ ናይ ስፕሪንት ዝስዕሮ ዝነበረ፣ በቃ መግለጺ ኢኻ ትስእነሉ ናይ ቢንያም። ሓደ ነገር ክርድኦ ዘሎ ዝኾነ ሰብ ግን፣ ቢንያም ኣብ ቱር ፈረንሳ ኣምጺእዎ ዘሎ ዓወት ንነፍሲ ወከፍ መንእሰይ ኤርትራ ጥራሕ ዘይኮነ፣ ንኹሉ መላእ ኣፍሪቃ ዘሎ መንእሰይ ይኹን ዋላ ኣብ መላእ ኤውሮጳ ዘሎ መንእሰይ ሓደ ነገር ክኸውን ከም ዝኽእል ዝገበረ፣ ብተግባር ዘርአየ እዩ ንዓይ ማለት እዩ። ቢንያም ናይ ብሓቂ ንህዝቢ ኤርትራ ዓቢ ህያብ እዩ ሂቡ ደሎ። እዚ ኸኣ ውጽኢት ናይ መን እዩ እንድሕር ኢልና፣ ውጽኢት ናይቶም ተቐዳደምቲ፣ ናይ ቀደም ገዳይም ተቐዳደምቲ፣ ናይ በዓል የማነ ተኸስተ፣ ዘርኣጋብር፣ ውጽኢት ናቶም ናይ በዓል ሙሴ ኣስሄል፣ ዮናስ ሓላባይ፣ ኩሎም እሳቶም ቅድሚ ሕጂ ውድድራት ዝተዘየካይዱ ነይሮም፣ ቢንያም ንኸምዚ ሕጂ በጺሕዎ ዘሎ ደረጃ ክበጽሕ ኣይምኸኣለን። ቢንያም ካብ ብንእሽቱ ምስ ብሽግለታ እዩ ዓብዩ። ናይ ቤተሰብ ስድራ ብምልኦም ብሽግለታ፣ ምስ ናቱ ብጾቱ ናይ ብሓቂ ዓቢ፣ ዓቢ፣ ዓቢ ድሌት ስለ ዝነበሮ፣ ዳንኤል ተኽለሃይማኖት ካብ ቱር ዲ ፍራንስ ተዓዊቱ ክመጽእ ከሎ ቢንያም እዩ ተቐቢልዎ። ኣብቲ ግዜ እቲ ዝነበረ ተምሳጥ ከኣ ኩላትና ከኣ ርኢናዮ ኢና ማለት እዩ። ኣብዚ መበል 111 ዓመት ቱር ዲ ፍራንስ ከኣ ቢንያም ናይ ብሓቂ ንህዝቢ ኤርትራ ጸባ ኣስትዩ። ኣነ ኣጋጣሚ ምስ ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ክሳብ ናቕፋ ከይደ ነይረ። ናቕፋ፣ ኣፍዓበት፣ ሽዕብ፣ ገልዓሎ፣ ምስ ናይዚ ፈስቲቫል 2024 ዝተተሓሓዘ ማለት እዩ። ኣብ ነፍሲ ወከፍ ዝኸድናየን ንኡሳን ዞባታት ህዝቢ ከመይ ገይሩ ይከታተሎ ነይሩ፣ ናይ ብሓቂ ዝገርም እዩ ማለት እዩ። ኣብ ባጽዕ ምስዚ ናይ ዘሎ ክሊማ ተጻዊሩ ህዝቢ ኮነ ኢሉ በቃ ነቲ ስፖርት ተጀሚሩ ስጋዕ ዝውዳእ፣ ተጀሚሩ ስጋዕ ዝውዳእ ኩሉ ክከታተሎ እዩ ዝውዕል ነይሩ። ኣብ ርእሲ እዚ ብጀካ እቲ ቢንያም ዘምጽኦ ዓወታት፣ እቲ ቢንያም ዘጋጠሞ መውደቕቲ ኣዝዩ ንህዝቢ ኤርትራ ከቢድ ስንባደ ዝፈጠረ ነይሩ። ምኽንያቱ እዛ ቀጠልያ ማልያስ ካብ ሃገርና ክትተርፍ ድያ ብዝብል ታሽሙ። እቲ መጉዳእቱ ከኣ ኣልሓምዱሊላህ ረቢ ሰቲርዎ። ነዚ ተጻዊሩ ምስ ቁስሉ እሞ ተሰፍዩ ተጀኒኑ ንህዝቢ ኤርትራ ቅሰኑ፣ እታ ማልያ ሒዘያ ክኣቱ እየ ኢሉና፣ ወላዲኡ እውን ኣበሲርና። በዚ በቃ ዋላ ሓንቲ ክትገልጾ ኣይትኽእልን። ኣብቲ መጀመርያ ቢንያም ተዓወተሉ መዓልቲ ኣነ ኣጋጣሚ ኣብ ስራሕ እየ ነይረ። ካብ ስራሕ እቲ ጸወታ ይውዳእ ክኸውን ኢለ ምስ ኣተኹ ግን ኩሉ ሰብ ኡይ ክብል ከሎ ኣባና ጥራይ ድዩ ዋላ ኣብ ከባቢና ኢለ ምስ ከድኩ ኣብ ሙሉእ ባጽዕ ብዝኸድካ ኣብ ውሽጢ ባጽዕ ኪድ፣ ጥዋለት ኪድ፣ ዋላ ዕዳጋ ኪድ፣ ዋላ ኣማተረ ኪድ፣ ብምሉእ እቲ ህዝቢ ልዕሊ ሓበን ተሰሚዕዎ። ኣነ ሃፍቶም ክስለፍ ከሎ ብጣዕሚ እየ ድሕጎስ፣ ይኣምኖ እየ። ሓያል ተጻዋታይ፣ ናይ ደም ተጻዋታይ እዩ። ምክልኻሉ ሄደር እዩ። ብድኾነ ይኹን ኩዕሶ ስኒ ክትሓልፎ የለን። ዊን ሰብ ዊን ኩዕሶ ክሓልፍ የብሉን። ካብ ክልቲኡ ሓደ እዩ። ንፉዕ ተጻዋታይ ነይሩ ማለት እዩ። እወ፣ ሃብቶም ቀሊል ጸዋታ ኣይኮነን። ካብቶም ቀዳማይ ክሰዓር ዘይደሊ ሃብቶም እዩ። ኣብ ጸወታ ብጣዕሚ ነርቨስ ዝኸውን፣ ክሰዓር ዘይደሊ ተጻዋታይ እዩ። ዋላ ከምቲ ኣብቲ ዝበልኩኻ ኣብ ቤት ትምህርቲ ዝረኸብክዎ ጸወታ ብጣዕሚ እዩ ዝሓርቕ። ክሰዓር ኣይደልን እዩ፣ ክኣትዎ ኣይደልን እዩ። ካልኣይ ከኣ ዳርጋ ከምዚ ንሓመዶም ዝበሃሎ ሄደር እዩ፣ ሸርተተይ፣ በቃ ካብቶም ክሓልፎ ተጻዋታይ ዘይደሊ እዩ ሃብቶም። ኣብ ሃብቶም ብፍሉይ ዝዝክሮ ኣብ 99 ናይ ፌስቲቫል ዋንጫ ፋይናል ምስ ዞባ ማእከል፣ ዞባ ዓንሰባ፣ ዞባ ማእከል፣ ኣብቲ ሰዓት ዞባ ማእከል ሓያላት ተጻወቲ ነይሮም። በዓል ሰላም ቢኒ፣ በዓል ዮናስ ነጋሲ ዝበሃሉ፣ ዳንኤል ጎይቶም፣ ብጣዕሚ ሓያላት እዮም ነይሮም። ፋፋ ንባዕሉ እዚ ኮች ዘሎ ሕጂ። ንሕና ኸኣ ዞባ ዓንሰባ፣ ሃብቶም ብድሕሪት፣ ኣነ ነይረ ጎልኪፐር። ኣብታ ፍጻመ እቲኣ ሕጂ ምስ ሌላዊ ዝበሃል ኣጥቃዓይ ነይሩ፣ ይተሃላለኽ። በቃ ይጸርፎ ሃብቶም። ሕጂ ግድን ኣብ ሜዳ ምጽራፍ ዘሎ፣ ሕጂ እንታይ ይብሎ እቲ ሌላው፣ ከምዚ ሕማቕ ጸርፊ ይጸርፎ። ኣታ ከምዚ ፋራ ዓይነት ወዲ ኸረን ገለ እዩ። ሃብቶም ኣብ ሜዳ ሾክ ኣቱ፣ በቃ ኣነ እንተደይቀተልኩዎ፣ ሃብቶም ተመሪሕና ኣለና ከዓ ሽዑ 1-0። ድሕሪ ካምበ ኣነ ይረድኦ፣ ሃብቶም ክንስዕሮም ኢና ርግጸኛ። ኣብቲ ግዜ እቲ ክስዕሮም ምስ በዓል ዞባ ማእከል ኣይትኽእልን እያ። ኣጋጣሚ ናይ ኩዕሶ ነገር ግን ንስዕሮም። ድሕሪኡ ከድካ ሶሪ በሎ፣ ገለመለ ብሎ፣ ነቲ ሌላዊ ሶሪ ብሎ። ሕጂ እቲ ወዲ ዝጸረፎ ጸርፊ፣ እታ ፋራ ድያ ገለ ኢልዎ መስለኒ። በቃ ሃብቶም ኣይገድፎን እየ ገለ ብል፣ ደሓር ምስ ተወደአ ጸወታ ግን ሶሪ ገለመለ ብሎ። ካልኣይ ዝዝክሮ ኣብ ኬንያ እንዳተጻወትና ከለና ንሓደ ተኸላኻላይ ኣጥቃዓይ ናይ ኬንያ እዩ። ሕጂ እቶም ጎራሓት እዮም፣ እቶም ኬንያ ፕሮፌሽናላት እዮም። ንሃብቶም ጉልበቱ ምስ ረኣየ ቀስ ኣቢሉ ከምዚ ገይሩ ከምዚ ብፍረ ነብሱ ጣዕ ኣቢሉ ሕዞ። ኣታ ወዲ ግደይ ይሕዘኒ ኣሎ ይብለኒ። መስርሕ እዩ ግደፎ ጥራሕ። ዳኛ ከይረኣየ ከሎ ሃብቶም ከዓ ጎሎ ኢልካ ኢኻ ዝስዕቶ። እዛ ወዲ ጥብ ዳኛ ይረኣየ መስመር ዳኛ ይረኣየ ብሰዓት። እንታይ ጸገም ሃሪሙኒ ብል ዋላ ሓንቲ ነገር የለን። ሃብቶም ሕጂ ቀይሕ ከየውጻካ ተጠንቀቕ በል። ሙሹር ግን ርእይዎ እቲ ሰልጣኒ። ካልኣይ ግዜ ከይትደግማ ገለ መለ። ሕጂ ብጣዕሚ ስምዒተኛ ነይሩ። ከምዚ ክሰዓር ኣይደልን እዩ። ብሓፈሽኡ ሲ ፍሉይ ነይሩ እቲ ሰዓት እየ ዝብሎ። ላህጅኡ ሰሚዕካ ጎረርኡ ማይ ዓንሰባ ዘውረደ ምዃኑ ብኣግኡ ይበርሃልካ። ወላዲኡ እንዳ ስጋ ስለ ዝነበሮ ካብኡ ብዝወረሳ ጨጎራ እትብል ቅጽል ስም ይልለ። ኣብ ግዜ ጸወታ ኣዝዩ ስምዒታዊ እዩ ነይሩ። ስምዒቱ ካብ ናይ ዘይተሰዓርነት ድሌት ዝተበገሰ እምበር ተፈጥሮኣዊ ባህሩ ኣይነበረን። ዝነበሮ ኣካላዊ ጥንካረን ጉልበትን ኣብ መስመር ምክልኻል ተሰሊፉ ንሃቐነ ሸቶ ኣጥቃዕቲ ከምክን ሓጊዝዎ እዩ። ሓደ ካብቶም ናይ ፈለማ ተጻወትቲ ካብ ዞባ ዓንሰባ ናብ ዞባ ማእከል ዝተጸንበሩ ተጻወትቲ እውን እዩ። ማልያ ዓበይቲ ክለባት ትሪፖሊኒ፣ ቀይሕ ባሕሪ፣ ሓይሊ ኣየርን ሲቲ ሰንተርን ክለብስ ዝበቕዐ እዩ። ካብዚ ሓሊፉ ማልያ ሃገራዊት ጋንታ ኤርትራ ናይ ምልባስ ዕድል ረኺቡ፣ ኣብ ብርክት ዝበላ ሃገራት ኣፍሪቃ ተጓዒዙ ኣብ ዓወት ኣግማል ቀይሕ ባሕሪ ዓቢ ኣስተዋጽኦ ዝነበሮ እዩ። ሃብቶም ብርሃነ ጨጎራ። ሃብቶም ካብ ኣቦኡ ብርሃነ ካሳ ከምኡ እውን ካብ ኣዲኡ ግደይ መኮነን ኣብ 1979 ኣብ ከተማ ከረን ተወሊዱ። ሃብቶም ናይ ትምህርቲ ግዜኡ ምስ ኣኸለ ካብ ቀዳማይ ክሳብ ሻድሻይ ኣብ ቤት ትምህርቲ እምነት ሚስዮን፣ ካብ ሻውዓይ ክሳብ 12 ድማ ኣብ ካልኣይ ደረጃ ቤት ትምህርቲ ከረን ተኸታቲሉ። ሃብቶም ኣብ ግዜ ህጻንነቱ ወላዲኡ ኣቶ ብርሃነ ካሳ ግጥም ኩዕሶ እግሪ ንኽዕዘብ ምስ የሕዋቱ ሒዝዎ ናብ ስታድዩም ይኸይድ ስለ ዝነበረ ፍቕሪ ናይቲ ዓውዲ ክሓድሮ ከኣለ። ኣብ 1994 ጀሚሩ ድማ ንዝመሃረሉ ዝነበረ ቤት ትምህርቲ ወኪሉ ናይ ምጽዋት ዕድል ረኸበ። ሃብቶም ኣይጸንሐን፣ ኣብቲ ዓመት ናብ ናይ ከተማ ከረን ጋንታ ስቴላ ተጸንቢሩ። ንዝቐጸሉ ሓሙሽተ ዓመታት ድማ ምስታ ጋንታ ተጻዊቱ። ኣብ ፈስቲቫል 1999 ብከም ሃብቶም ብርሃነን ሓላው ረዳ ስሞን ግደን ትቕለስ ዝነበረ ዞባ ዓንሰባ ንዞባ ማእከል ረቲዓ ተዓዋቲት ዋንጫ ፈስቲቫል ድሕሪ ምዃና ዓበይቲ ክለባት ዞባ ማእከል ኣብ ሃብቶም ተገዳስነት ከሕድራ ጀመራ። ኣብቲ እዋን ሓንቲ ካብ ሓያላት ጋንታታት ዞባ ማእከል ዝነበረት ቺፖሊኒ ብመንጎኝነት መምህር ዳንኤል ንሃብቶም ምስ ካልኣዩ ሓላው ረዳ ስሞን ግደ ኣብ ሕቑፋ ከተእትዎም ከኣለት። ሌላና ምስ ሃፍቶም ካብ ዞባ ዓንሰባ ክነምፅኦ ከለና ኣቦይ ተወልደ ካብ ዞባ ዓንሰባ የምፅእዎ፣ ንዕኡን ንሃፍቶምን ንስምኦንን ንክልቲኦም ኣምፅእዎም። ሃፍቶም 99 እዩ መፂእና ናብ ጋንታና ተፀንቢሩ። ብጣዕሚ ሓያል ተፃዋታይ ነይሩ፣ ምቕሉል። ኣብ ሜዳ እንድሕር ኣትዩ መትሓዚ ይብሉን። ሻለካ ነዳር እዩ፣ ነኺሱ የንክሰካ ፍሉጥ ተፃዋታይ ነይርና። መሊሹ ካብኡ ሓሊፉ ከዓ ንሃገራዊት ጋንታ ከይዱ ተፃዊቱ፣ ሸልስ ምሳና ከይዱ ነይሩ። ብዙሕ ኣበርክቶ ገይሩ እዩ። ኣብዚ ዓዲ ክመፅእ ከሎስ፣ ካብ ዞባ ዓንሰባ ክመፅእ ከሎ እንድዒ መቸም ኣብዚ ናይ ሽዑ ግዜ ብርቱዕ ፀወታ እዩ ብዚ ዓዲ። ካብኡ መፂኡ ቀዳማይ ተሰላፊ ክኸውን ከሎ ኣዝዩ ማዕረ ክንደይ ሓያል ከም ዝነበረስ በዚኻ ትፈልጦ ማለት እዩ። ሃብቶም ነዊሕ ዓመት ተራኺብና ኢና። ካልኣይ ከም ንብሎ ካብ ኬንያ ናሽናል ቲም ሓደ ካብቶም ግዱሳት ተፃወትቲ እዩ። ክሰዓር ዘይደሊ ከም ዝበልኩኻ ደጋጊምኩኻ ካብ ኬንያ ካብቶም ንፉዓት ፅቡቕ ተፃዋቲ እዩ። ሓደ ሃብቶም ካብ ዞባ ዓንሰባ ወኪሉ ክመፅእ ከሎ ብበዓል ቡሽር ክምረፅ ከሎ ከምኡ ከዓ በዓል ተኪኤ ኣብርሃ ክምረፅ ከሎ ቀሊል ፀወታ ኣይኮነን ማለት እየ ክብለካ ዝኽእል። ምክንያቱ ዞባ ዓንሰባ ወኪሎም መፂኦም ኣብ ዞባ ማእኸል ክስለፉ ካብቶም ብቕዓት ዝነበሮ እዩ። ቀሊል ነገር ኣይኮነን። ኣብ ዞባ ማእከል ክሰለፍ ቀሊል ነገር ስለ ዘይኮነ፣ ምክንያቱ ቅድሜና ዝነበሩ ተፃወቲ ሓያላት ስለ ዝነበሩ፣ ነዚ ቦታ ሸፊኑ ተፃዋታይ ነዊሕ ዓመት ክፃወት ሓደ ስነ ኣእምሮኣዊ ኣካላውን ብቕዓት ስለ ዝነበሮ እምበር ስኢልካ ኣይኮነን የሎ። ኣብ ናሽናል ቲም ዝነበሮ ብቕዓት? እዎ፣ ናሽናል ቲም ኣነ ኣብ 99 ዝክሮ ኣብ ኬንያ ማለት ኣብ ተሰለፈላ ግዜ ብጣዕሚ ዋላ ብሹር በቲ ሰልጣኝና ጽቡቕ ናእዳ ተናኢዱ ብጣዕሚ በሳ ክሰዓር ኣይደልን ዋላ ጽቡቕ ተንቀሳቒሱ ክብለካ ይኽእል። ሃብቶም ን5 ዓመታት ማልያ ቺፖሊኒ ለቢሱ ድሕሪ ምጽዋቱ ኣብ 2004 ናብ ሓይሊ ኣየር ተጸንቢሩ። ድንቂ ብቕዓት ሃብቶም ኣብ ዓይኒ ዓባይ ክለብ ቀይሕ ባሕሪ ክኣቱ ስለ ዝኸኣለ ኣብ 2005 ናብታ ብኤልፓ ትፍለጥ ዝነበረት ቀይሕ ባሕሪ ተጸንቢሩ። ክሳብ 2008 ድማ ኣብታ ጋንታ ጸኒሑ። ሃብቶም ካብ ቀይሕ ባሕሪ ወጺኡ ናብ ሲንት ሰንተር ድሕሪ ምስግጋሩ ንሓደ ዓመት ተጻዊቱ ካብ ኩዕሶ እግሪ ጠቕሊሉ ተፋንዩ። ኣብ ከተማ ከረን ምስ ጋንታ ስቴላ ሓደ ዓመት ሻምፒዮና ኮይና ነርና ኣብ 97 ከባቢ። ካብኡ ንኣስመራ ምስ መጻና ከዓ ብዞባታት ናይ ኤርትራ ተጻዊትና ምስ ዓበይቲ ተጻወቲ ናይ ኣስመራ ዝነበሩ ሽዑ ግዜ በዓል ሌላዊ፣ በዓል ፋፋ፣ ዓበይቲ ተጻወቲ ዝነበሩ ኣብ ኣስመራ ሻምፒዮና ኮይና ብዞባታት ደረጃ ማለት እዩ። ንኣስመራ ስዒርናስ ናይ መጀመርታ ዋንጫ ዝወሰድና ካብ ዞባታት ኤርትራ ንሕና ኢና። ዞባ ማእከል ስዒርና ማለት እዩ። ካብኡ 99 ኣብ ቺፖሊኒ መጽየ ከምቲ ዝበልኩኻ ኣብ 2002 ከዓ ምስ ቺፖሊኒ ቀዳማይ ሻምፒዮና ኮይና። ኣብ 2004 ከዓ ምስ ቀይሕ ባሕሪ። ምስ ሃብቶም ሌላና ዳርጋ መተዓቢቲ ኢና ኣብ ሓደ ኣብ ከረን ብሓንሳብ ኢና ዓቢና። ኣብ ቤት ትምህርቲ ዘይኮነስ ኣብ ሓደ ካንሸሎ ገዛ ኢና ዓቢና ብሓንሳብ ማለት እዩ። ካብ ከረን ከዓ ብሓንሳብ ናብ ክለብ ህንፃ ተፀንቢርና። እሱ ከም ተኸላኻላይ ኣነ ከም ጎልኪፐር። ኣብ ህንፃ ዳርጋ 2 ዓመት 3 ዓመት ምስ ፀናሕና እሱ ንሓይሊ ኣየር ክኸይድ ከሎ ኣነ ናብ ኣዱሊስ መፅየ ማለት እዩ። ካብ ህንፃ ተፈላሊና ማለት እዩ። ካብ ክለብ ህንፃ እሱ ካብ ሓይሊ ኣየር ናብ ቀይሕ ባሕሪ መፅየ ኣነ ኣብ ኣዱሊስ ወዲአ ማለት እዩ። 10 ዓመት። ሃብቶም ኣሕዋት ዘይኮናስ መተዓቢት ኢና ማለት እዩ። ዕሩኽ ብዝበለፀ ባህርያቱ ኣነ ከዓ ፅቡቅ ገይረ ፈልጦ ልዕሊ ማንም ሰብ ማለት እዩ። ሃብቶም ዳርጋ ነዊሕ ዓመት ምስኡ ተፃዊተ ኣለኹ፣ ተራኺበ ኣለኹ። ሓደ ቤት ትምህርቲ ከም ዘልኩኻ 99 ናይ ቤት ትምህርቲ ወኪለ ስጋዕ ዋንጫ በፂሕና ምስኡ። ብድሕሪኡ ናሽናል ቲም 99 ከዓ ካብቶም ሓደ ዞባ ዓንሰባ ወኪሎም ንፉዓት ተፃወቲ ናብ ኬንያ ዝኸደ ምስ ቡሹር ተመረፀ ተፃዋታይ እዩ። ብጣዕሚ እዩ ኢለና ካብኡ ጀሚሩ ስጋዕ ስቲል ስጋዕ ሕጂ ኣሎ። ዛሬ ካብ ቀይሕ ባሕሪ ኣንጻረይ ተፃዊቱ፣ ኣብ ህንፃ ከዓ ከምኡ ከዓ ኣንጻረይ ተፃዊቱ። ሃብቶም ካብቶም ንፉዓት ተፃወቲ ካብ ዞባ ዓንሰባ ዝበቆለ እዩ ማለት እዩ። ከም በዓል ስሌማን ከም በዓል ሃይለ ዝኾነ ተፃዋታይ እዩ። ብጣዕሚ ኢኻ ኣብ ዞባ ማእከል መፂኡ ከምኡ ኢሉ ከም ውድድር ኣብዚ ናሽናል ቲም ስጋዕ ዝበፅሕ ከምዚ ምብቅዑ ብጣዕሚ ንፉዕ ተፃዋታይ እዩ ኢለ ዝብል። ሃብቶም ኣብ 1998 ኣብ ናይ ኣብያተ ትምህርቲ እናተፃወተ እንከሎ እዩ ካብታ ብኣሰልጣኒ ሙሽር ዑስማን ትዕለም ዝነበረት ሃገራዊት ጋንታ ኦሎምፒክ ኤርትራ ጻውዒት ቀሪቡሉ። ኣብቲ እዋን ካብ ናይ ዞባታት ተጻወትቲ ንበይኑ ተመሪጹ ዝነበረ ሃብቶም ብናይ ቴክኒክ ጸገማት ናብ ኣስመራ ክመጽእ ስለ ዘይከኣለ ካብታ ሃገራዊት ጋንታ ክበኩር ክኢሉ። ሃብቶም ኣብ ፌስቲቫል 1999 ምስ ዞባ ዓንሰባ ኮይኑ ዘውዲ ሻምፒዮን ድሕሪ ምድፍኡ እዩ ዳግማይ ጻውዒት ሃገራዊት ጋንታ ኤርትራ ክረክብ ክኢሉ። ኣብቲ ዓመት ምስ ናይ መንእሰያት ሃገራዊት ጋንታ ተጠርኒፉ ኣብ ኬንያ ኣብ ዝተኻየደ ናይ ማእከላይ ምብራቕን ኣፍሪቃ ውድድር ሴካፋ ተሳቲፉ። ሃብቶም ኣብ ሃገራዊት ጋንታ ኣብ ናይ መንእሰያት ጥራይ ተደሪቱ ተረፈን። ጉልበቱን ኣካላዊ ጥንካርኡን ብዝኾነ ኣሰልጣኒ ናይቲ ግዜ ተባሃጊ ስለ ዝነበረ ኣብ 2002 ኣብታ ብተኪኤ ኣብርሃን ነጋሽ ተኽሊትን ትዕለም ዝነበረት ሃገራዊት ጋንታ ኤርትራ ተጠርኒፉ። ኣብ መጻረይ ውድድራት ዋንጫ ኣፍሪቃ ኣንጻር ማሊ፣ ሲሸልስን ዚምባብወን ዝኣመሰላ ሃገራት ድማ ተጻዊቱ። ዝዝክሮ ፍሉይ ኣጋጣሚታት፣ ኣብ መንእሰያት እንዳተጻወትና ከለና ኣብ ኬንያ ከቢድ ነይሩ እቲ ጸወታ። እቶም ኣወዳት ምሳና ዝጻወቱ ዝነበሩ ብፍላይ እቶም ኣጥቃዕቲ ብጣዕሚ ከቢድ ነይሩ፣ ኣሸጊሮምና ነይሮም። ሽዕኡ እሶም እውን ክሓልፉ ስለ ዘይከኣሉ ኣብ ኩርናዕ ፍረ ነብስና እዩ ጸቒጥኒ እቲ ናይ ኬንያ ተጻዋታይ። ኣነ ኸኣ ብከሶት ሃሪመ ማለት እዩ። ሽዑ ኣጋጣሚ ኣልቢትሮ ይረኣየና፣ ሰኛሊኖ ይረኣየና፣ ከቢድ ነይሩ እቲ ጸወታ። ዮናስ ጽገ ዝበሃል ነይሩ ምሳና ይጻወት ዝነበረ ተኸላኸላይ። በቃ ክሳብ 92 ደቂቕ ዳርጋ 0-0 ኢና ነይርና። ከቢድ ጸወታ እዩ ነይሩ። ሽዑ ኣብ ኩርናዕ ናህና ነይራ ጸወታ። ንዮናስ ጽገ ፍረ ነብሱ ጨፍሊቕዎ እቲ ናይ ኬንያ ተጻዋታይ። ኡይ፣ ጨጎራ፣ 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 ጀሚረን፣ ጀሚረን ኢልኒ። ኣነ ሕጂ ክጻወት ኣይከኣልኩን፣ ስሒቐ። እንታይ እዩ ጀሚሮም ኣንታ ብሎ ኣለኹ። ፍረ ነብሰይ ጨፍሊቖም ቀቲሎምኒ ነይሮም ብለኒ። እዋ፣ እዚኣ ዝዝክራ ኣብ ኬንያ ዝነበረና ጸወታ ማለት እዩ። ኩዕሶ እግሪ ዓለምና ንከም ጀናሮ ጋቱሶ፣ ፓትሪክ ቬራ፣ ዲካኒዮን ሮይ ኪንን ዝኣመሰሉ ስምዒታውያን ተጻወትቲ ርእዩ ሓሊፉ እዩ። ምናልባት ናይዞም ተጻወትቲ ስምዒት ኣካል ባህሪኦም ክኸውን ይኽእል እዩ። ሃብቶም ዋላ እኳ ከም ናይዞም ኣቐዲሞም ዝተገልጹ ተጻወትቲ ተመሳሳሊ ስምዒት እንተነበሮ፣ ስምዒቱ ግን ካብ ናይ ዘይተሰዓርነት ድሌት ዝተበገሰ እዩ። ወላሂ ስምዒት ናይ ኩዕሶ ኣነ መጀመርታ ስዕረት ኣይፈቱን እየ ብተፈጥሮይ። ሕጂ ካብዚ ዝብገስ ከምኡ ምሽ ኣሎ ስዕረት ዘይምቕባል ከም ስርዓት እየ ዝሓምም እንድሕር ተሳዒርና። ሕጂ ብኡ እዩ እቲ ስምዒት። እወ፣ ሓንቲ ቀያሕ ወፂኣ በስመራ ምስ ደንደን ክንፃወት ምስ ማሶላ ሽሙ ነይሩ ዓርከይ ተሃላሊኽና ኣብኣ ቀያሕ ወፂአ ሃሪመዮ ማለት እዩ። ውዕሮ ኺና ንሕና ክልቴና። ብሓፈሻ ዝበለፀ ፊዚካሉ ርኢኻዮ ኣለኻ መጀመርታ እቲ ጉልበቱ ብጣዕሚ ኣነ ሕጂ ካብቶም ኣለዉ ዝበሃሉ ተኸላኸልቲ ምኽንያቱ ብትምህርቲ ብሓንሳብ ስለ ዝዓበና እቲ ዝበለፀ ተኸላኸላይ ነይሩ እቲ ሰዓት እቲ ዋላ ነስመራ ምስ መፃና ማለት እዩ። ሕጂ ብፍሉይ እቲ ፊዚካል ነብሱ መጀመርታ ተሰዓርነት ኣይፈቱን እዩ፣ ክሰዓር ኣይብልን እዩ ከማን። ሕጂ ከምዚ ህልኸኛ እዩ፣ ኣብ ሜዳ ብዙሕ ግዜ ታሽሙ እዩ፣ ክሰዓር ኣይደልን ነይሩ። ሕጂ ኣነ ብዙሕ ግዜ ዝዝክሮ ካብ ህንፃ ምስ መፃና ናብ ቀይሕ ባሕሪ ምስ ተሰጋገረ ዘይትርስዓኒ ፍጻሜ ፋይናል 2004 ኣነ ኣዱሊስ ነይረ፣ እሱ ቀይሕ ባሕሪ ነይሩ። ሕጂ እቲ ሰዓት ምስ ይድነቃቸው ሽማ ንጉስ ተጋጭዮምስ በዚ ኮርናዕ ኢዱ ይረኽቦ ይድነቃቸው ኣብዚቱ። ኣጋጣሚ ፍታ ፍጻሜ ኣፍንጭኡ ይስበር ሃብቶም ምስ ደሙ ከሎ ሕጂ ክኣቱ ኢሉ ኣብቲ ሜዳ ህውከት ገብር ማለት ብዙሕ ሰብ ዝረኣዮ እዩ። ድሕሪኡ ኖ ሕክምና ክትከይድ ኣለካ ግድን ገለ ኢሎም። ሕጂ ብሓፈሽኡ ሃብቶም ብቑዕ ተኸላኻላይ ነይሩ ኣብቲ ሰዓት እቲ። ምሳይ ኸኣ ኣጋጣሚ ዕድል ገይሩ ኣብ ሃገራዊት ጋንታ ናይ መንእሰያት ኣንደር 20 ሴካፋ ጌሽና ኬንያ። ኣብኡ ተጻወቶ ብፍላይ ምሹር ዑስማን እዚ ሰልጣኝና ነበረ ሽዑ ግዜ ግብጻዊ ብጣዕሚ እዩ ድንቆ ነይሩ። እቲ ፊዚካሉ ዋላ እቲ ድሌቱ እቲ ዘይተሰዓርነቱ ካብቶም ኣለዉ ትበሃሉ ተኸላኸልቲ ናይ ኤርትራስ ሓደ እዩ ነይሩ ክብለካ ይኽእል። እወ፣ ሃብቶም መጀመርታ 99 ክላኸል ኮልና ቤት ትምህርቲ፣ ብጣዕሚ እዩ ተሓሪቑ፣ ባታ ሰብ ኣይሕዞን እዩ። ዋላ ብዙሕ ኣብቲ ግዜ ሽዑ ምስ ሰዓርናዮም ንሕና ተስፋ፣ ደንደን ወኪልና ባሳ ይሓርቕ ኣይቆጻጸርን ነብሱ። ኣብ ካልኣይ ከኣ ምስ ተስፋ ኣብ ህንጻ ተራኸብናሉ ሓደ ወዲ ጋንታይ ነይሩ። ተእቲኻሉ ሓንቲ ጎል ባሳ ወይ ብኢዱ እዩ ወይ ከኣ ብክሳድ ይገብረካ። ሕጂ ኣብኡ ከኣ ብፍሉይ ዝክሮ ነቲ ወዲ ጋንታና ቀርቦ ቀርቦስ፣ ዋ፣ ኣታ ርሓቕ እንዶ ብሎ። ዋ፣ ናበይ ክርሓቕ? ርሓቐለይ እንዶ ገለ ብሎ። ከምዚ ኖርማል መሲልዎ ሽዑ ብኢዱ ገይሩ ካሶ ተሃሪሙ። ዋ፣ ኣታ ኣነ ዓርክኻ ዶ ኣይኮንኩን ንዓይ ትሃርመኒ እንዳ ገለ ገለ ዘሎ። ባሳ ኣነ ክሰዓር ኣይደልን፣ ርሓቐለይ ኢልዎ። ሕጂ ንሳ ካብ ብፍሉይ ይዝክራ። ሃብቶም ኣብ 1999 ካብ ከተማ ከረን ናብ ኣስመራ ምስ ቺፖሊኖ ክጻወት ድሕሪ ምምጽኡ፣ ህይወት ከተማ ኣስመራ ካብ ናይ ከተማ ከረን ዝተፈልየ ኮይኑ ከም ዝጸንሖ እዩ ዝገልጽ። ናይ ከረንን ናይ ኣስመራን ፍልልዩ ኣብ ከረን፣ ብስሩዕ ኣይኮነን እቲ ልምምድ ተካይዶ፣ ትምገቦ፣ ትዕርፎ ገለ። ኣብ ኣስመራ ግን ምስ መጻኹ ኩሉ ሓድሽ ነገር እዩ ንዓይ። ምኽንያቱ መጀመርያ ካብ ዞባታት ኣነ እየ መጺአ መጀመርያ፣ ብፍላይ ካብ ከረን 99 ኣነ እየ መጺአ። ካብኡ ኣብ ቺፖሊኒ፣ ኣመጋግብኡ፣ ትሬኒኑ፣ ዕረፍቱ፣ ኩሉ ኣገባብ ዝሓለወ እዩ ነይሩ። ንሕና ከምኡታት ኣይንፈልጥን ኢና ኣብ ከረን። ሕጂ ቁሩብ ክብድ ይብል ነይሩ እቲ ኩነታት ናይ ምምጻእ ናብ ኣስመራ። እንደገና እቲ ጸወታ፣ እቲ ትሬኒንግ ቁሩብ ክብድ ይብል እዩ። ሃብቶም ብርሃነ ጨጎራ ዋላ እኳ ማልያ ክለባት ስቴላ፣ ቺፖሊኒ፣ ሓይሊ ኣየር፣ ቀይሕ ባሕርን ሲቲ ሰንተርን ለቢሱ ክጻወት እንተበቕዐ፣ ብዝያዳ ናይ ጸወታ ዘመኑ ዘስተማቐረላ ጋንታ ግን ቺፖሊኒ ከም ዝነበረት እዩ ንድሕሪት ተመሊሱ ዘዘንቱ። ዝያዳ ህይወት ናይ ቺፖሊኒ፣ ምኽንያቱ ምስ ቺፖሊኒ ነዊሕ ዓመት ተጻዊተ። መጀመርታ ነስመራ ዝመጸኹላ ምስ ቺፖሊኒ። ብጣዕሚ ከም ኣሕዋት፣ ከምቲ ጋንታ ከማን ኣይረኣኹን ቅድሚ ሕጂ። እታ ጋንታ ፍቕሪ ዝነበራ ጋንታ። ይዝከረኒ ኣብ 2002 ሃገራዊት ጋንታ ክንምረጽ ዝበዝሕ ተጻወትቲ ናይ ቀይሕ ባሕሪ እዮም ዝምረጹ ነይሮም ኣብቲ ግዜ። ኣብቲ 2002 ግን፣ 2002 ዝበዛሕና ቀይሕ ባሕሪ፣ ማነው፣ ቺፖሊኒ ኢና ነይርና። ዳርጋ 13 ተጻወትቲ ነይርና ኣብ ሃገራዊት ጋንታ ናይ ቺፖሊኒ። ሃብቶም ማለትሲ በላዒ እዩ፣ ክበልዕ መዓት እዩ። ክልተ ቢያቲ ፓስታ በሊዑ፣ ክልተ ጽማቕ ጃምቦ እዩ ዝሰቲ። ሕጂ ብኸማይ ንሃብቶም ፍሉይ ጋንታና ብኸምኡ ኢና ንፈልጦ። ሃብቶም ኣብ 2009 እዩ ካብ ኩዕሶ እግሪ ጥሮታ ወጺኡ። ዕድመ ምድፋእን ናይ ብርኪ ማህረምትን ድማ ካብቲ ዓውዲ ንኽርሕቕ ጠንቂ ምእላዩ ከም ዝነበሩ ይገልጽ። ኩዕሶ እግሪ ኣብ 2008 የቋሪጸ፣ 2009 የቋሪጸ። ዕድመ ደፊእና፣ ከምኡ ኸዓ ማህረምቲ ናይ ብርኪ ነይሩ፣ ብኡ ምኽንያት ኣቋሪጸ፣ ምስ ሲቲ ሰንተር የቋሪጸ። ሃብቶም ጫምኡ ድሕሪ ምስቃሉ ናብታ ኩዕሶ እግሪ ዝጀመረላ ከተማ ከረን ተመሊሱ እዩ ንናይ ቅድም ክለቡ ስቴላ ክዕልም ጀሚሩ። ሃብቶም ኣብቲ ግዜ ዝኾነ ዝወሰዶ ናይ ምስልጣን ትምህርቲ ስለ ዘይነበሮ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ብዝወደቦ ስልጠና፣ ኣብ ከተማ ከረን ብጀርመናዊ ኣሰልጣኒ ሚስተር ፊገ ዝተዋህበ ስልጠና፣ ምስ ከም ነጋሽ ተኽሊትን ኣሰፋ ኣስመሮምን ዝኣመሰሉ ስድራ ቤት ኩዕሶ እግሪ ኤርትራ ብምዃን ተኸታቲሉ። ኣብ 2008 ምስ ወይዘሮ ሱራፊኤል በረኸት ቃል ኪዳን ዝኣሰረ ሃብቶም ብርሃነ፣ ኣብዚ እዋን በዓል ምዉቕ ሓዳርን ኣቦ ሽዱሽተ ውሉዳትን ክኸውን በቒዑ ኣሎ። ብዘይካዚ ሃብቶም ኣብዚ እዋን ካብ ኩዕሶ እግሪ ከይረሓቐ ምስ ናይ ከረን ክለባት ስቴላን ኣስሙድን እናሰርሐ፣ ኣብ ከተማ ኣስመራ ናይ ሸቐጥ ድኳን ከፊቱ ህይወቱን ህይወት ስድራ ቤቱን ዝመርሕ ዘሎ ኣብነታዊ ስፖርተኛ እዩ። እምበኣርከ ዝኸበርኩም ተኸታተልቲ ለሰ ስፖርት፣ ናይ ሎሚ ሰሙን መደብና ኣብዚ ዛዚምና ኣሎና። ምርኻብና ዝመጽእ ሰሙን ብኻልእ ትሕዝቶ እዩ ክኸውን። ክሳብ ሽዑ ድማ ሰናይ ክራማት ምስ ናይ ሓጎስ ፈንጠዝያ እናተመነና ንፍለየኩም። ሰናይ ቅነ።